ሻሎም፣ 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 ሻሎም። እግዚኣብሔር ሰናዩ። ሎሚ እውን እግዚኣብሔር ይመስገን፣ እግዚኣብሔር ዕድልን ግዜን እንሆ ነምልኸሉ ግዜን ስለ ዝሃበና ንኣምላኽ ነመስግኖ። እግዚኣብሔር መቸስ ኩሉ ግዜ ዕድል ምስ ሃበና እዩ፣ ስሙ ይባረኽ። ኣሜን። እግዚኣብሔር ምሒሩ ዘይውድኦ ኣምላኽ፣ ሂቡ ዘይውድኦ ኣምላኽ፣ ምዒዱ ዘይውድኦ ኣምላኽ። ናይዚ ኣምላኽ እዚ ምዃንና ዕድለኛታት ኢና። ክብሪ ንኣምላኽ ይኹን። ስለዚ ሕጂ እውን ከነምልኾ ኢና። ኣምላኽ ይባረኽ። ሃሌሉያ። ቀደምሲ ኣብቲ በረኻ ክንመላለስ ከለና እግዚኣብሔር መቸስ ሓላው እዩ። ኩሉ ግዜ እግዚኣብሔር ኣይገድፍን እዩ። መቸስ ንስሙ ዝኾነ ኩሉ ግዜ ሓድግ እዩ። ስሙ ይባረኽ። ብሓንቲ መዝሙር ነምልኽ ነርና ብዙሕ ግዜ፣ ናይ ዮሃንስ ምስግና ደስ ዝብል፣ ኣብ በረኻ ምድረ በዳ ጉዕዞ። ሽዑ እዩ ዝርዳእካ፣ ኣብ በረኻ ኮንካ ኣብቲ ሽግር ኮንካ ይርዳእካ እዩ። ምክንያቱ እግዚኣብሔር ሓላዊ፣ ልዕሊ ማንም ከኣ እግዚኣብሔር ረዳኢ ስለ ዝኾነ፣ ኣብቲ ሰብ ዘይብሉ መጀመርያ ከኣ ንበረኻ ትወጽኣሉ፣ ብዙሕ ግዜ እግዚኣብሔር ክረድኣካ ከሎ ሽዑ እዩ ዝርዳእካ። ክብሪ ንኣምላኽ ይኹን። ኣሜን። በዚ መዝሙር ንኣምላኽ እስከ ከነመስግኖ ኢና። ገሊኹም ናይ ቀደም እዩ እቲ መዝሙር ከዘክረኩም እዩ ብዙሕ ነገር። ልዕሊ ማንም እግዚኣብሔር ኣብ ኩሉ ቦታ ዘንብር ኣምላኽ እዩ፣ ስሙ ይባረኽ። ኣብ በረኻ ምድረ በዳ ጉዕዞ፣ ካብ ከውሒ ማይ ኣውፂኡ ዘተርክስ ጎሮ፣ ካባይ ዘይፍለይ ኣብ ግዜ ስደት፣ የሱስ ብምርካባ ረቢሓ ህይወት። ከም ኣቦይ ከም ሓወይ ከም ሓፍተይ ከም እሙን ዓርኪ ቀረባ ዘመደይ ኮይኑ ዘዕብየኒ ዝከናኸነኒ ሕያዋይ ጓሳ የሱስ ኣሎኒ። ከም ኣቦይ ከም ኣደይ ከም ሓወይ ከም ሓፍተይ ከም እሙን ዓርኪ ቀረባ ዘመደይ ኮይኑ ዘዕብየኒ ዝከናኸነኒ ሕያዋይ ጓሳ የሱስ ኣሎኒ። ኣብ በረኻ ምድረ በዳ ጉዕዞ፣ ካብ ከውሒ ማይ ኣውፂኡ ዘተርክስ ጎሮ፣ ካባይ ዘይፍለ ኣብ ግዜ ስደት፣ የሱስ ብምርካባ ህይወት። ከም ኣቦይ ከም ሓወይ ከም ሓፍተይ ከም እሙን ቀረባ ዘመደይ ኮይኑ ዘዕብየኒ ዝከናኸነኒ ሕያዋይ ጓሳ የሱስ ኣሎኒ። ከም ኣቦይ ከም ኣደይ ከም ሓወይ ከም ሓፍተይ ከም እሙን ዓርኪ ቀረባ ዘመደይ ኮይኑ ዘዕብየኒ ዝከናኸነኒ ሕያዋይ ጓሳ የሱስ ኣሎኒ። የሱስ ኣሎኒ። የሱስ ኣሎኒ። የሱስ ኣሎኒ። የሱስ ኣሎኒ። ሃሌሉያ። እዚ ናይ የሱስ መንፈስ ንላዕሊ ሓፍ ኣቢሉኒ፣ ሓጢኣተይ ተሓዲጉለይ። ሃሌሉያ ክዝምር ስሙ፣ ሃሌሉያ ክዝምር ስሙ፣ ሃሌሉያ ክዝምር ስሙ፣ ሃሌሉያ ክዝምር። ሓጢኣተይ ተዓዲጉለይ። ሃሌሉያ። ሃሌሉያ፣ ሃሌሉያ፣ ክዝምር ክብሪ ንስሙ። ሃሌሉያ፣ ክዝምር ክብሪ ንስሙ። ሃሌሉያ፣ ክዝምር ክብሪ ንስሙ። ሃሌሉያ፣ ክዝምር ክብሪ ንስሙ። ኢየሱስ መንፈስ ሃያ ዕረ። ሃሌሉያ። ኣሜን። ናይ ምድረ በዳ ንጉስ ህያው ዝኾነ እግዚኣብሔር ኣምላኽና ስሙ ይባረኽ። እስከ ከነመስግኖ ኢና ድማ ጌና። እግዚኣብሔር ህያው እዩ። ሃሌሉያ። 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 እቲ ኣብ ልዕለይ ኩሉ በረኸት ምስጋና ዝበለ ስምካ ይባረክ። እቲ ኣብ ልዕለይ ኩሉ በረኸት ምስጋና ዝበለ ስምካ ይባረክ። ንስኻ በይንኻ፣ በይንኻ፣ እወ በይንኻ እግዚኣብሔር ኢኻ። ሰማያት ሰራዊት ምድሪ ፈጠርካ፣ እዚ ኩሉ ብህይወት ትነብሮ ንስኻ ኢኻ። እቲ ኣብ ልዕሊ ኩሉ በረኸት ምስጋና ዝበለ ክቡር ስምካ ይባረክ። እቲ ኣብ ልዕሊ ኩሉ በረኸት ምስጋና ኣሜን ክብ ዝበለ ክቡር ስምካ ይባረክ። ንስኻ ወይ ንስኻ በይንኻ፣ እወ በይንኻ እግዚኣብሔር ኢኻ። ሰማይ ሰማያት ሰራዊት ምድሪ ፈጠርካ፣ እዚ ኩሉ ብህይወት ትነብሮ ንስኻ ኢኻ። ኡሪያ ላቦሴ ያኔሱ፣ ሃሌሉያ። ሃሌሉያ። ሃሌሉያ፣ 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 ኦ ሃሌሉያ። ኣእላፋት ቅዱሳን ተኸቢብካ፣ ቅዱስ፣ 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 ቅዱስ እናበሉ ይሰግዱልካ። ቅዱስ፣ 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 ቅዱስ እናበሉ ይሰግዱልካ። ኦ ኣእላፋት ቅዱሳን ተኸቢብካ፣ ቅዱስ፣ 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 ቅዱስ እናበሉ ይሰግዱልካ። ቅዱስ፣ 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 ቅዱስ እናበሉ ይሰግዱልካ። ኦ፣ ሃሌሉያ፣ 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 ሃሌሉያ። ክብሪ ይኹን ንዓኻ። ሃሌሉያ፣ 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 ሃሌሉያ። ክብሪ ይኹን ንዓኻ። ሃሌሉያ፣ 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 ሃሌሉያ። ክብሪ ይኹን ንዓኻ። ሓለፋ ኩሉ ዝፈለኻኒ፣ ከምቲ ዘፍቀርካኒ፣ ዝያዳ ኩሉ ዝመረጽካኒ፣ እዚ እዩ ዘሎኒ መስዋእቲ ምስጋናይ ተቐበለኒ። እዚ እዩ ዘሎኒ መስዋእቲ ምስጋናይ ተቐበለኒ። ከምቲ ዘፍቀርካኒ፣ ሓለፋ ኩሉ ዝመረጽካኒ፣ ከምቲ ዘፍቀርካኒ፣ ዝያዳ ኩሉ ዝሓረኻኒ፣ እዚ እዩ ዘሎኒ መስዋእቲ ምስጋናይ ተቐበለኒ። ሃሌሉያ። እዚ እዩ ዘሎኒ መስዋእቲ ምስጋናይ ተቐበለኒ። ሃሌሉያ። እዚ እዩ ዘሎኒ መስዋእቲ ምስጋናይ ተቐበለኒ። ኣምላኽ ተባሪኹ። ኣምላኸይ ሓለፋ ኮይኑ፣ ተዓጻጺፉ። ዝዝሚ ዝዛረብ ብዝሃብካኒ ቋንቋ ግና ኢየሱስ። ሃሌሉያ። ክብሪ ንኣምላኽ ይኹን። ኣሜን። የሱስ ህያው እዩ። ኣሜን። እሱ ሓሪና ነመስግን። ሃሌሉያ። ንባርያኻ ንዓኻ ከገልግል ኣገልጋሊኻ ኮይነ ጻድቃንቲ እግዚኣብሔር ሓሪቐኒ ኢኻሞ፣ ንህይወተይ መሪጽካያ ኢኻሞ፣ ደጊም ሸለል ኣይብል። ሃሌሉያ። ኣነ ባርያኻ ዓኻ ከገልግል ኣገልጋሊኻ ኮይነ ጻድቃንቲ እግዚኣብሔር ሓሪቐኒ ኢኻሞ፣ ንህይወተይ መሪጽካያ ኢኻሞ፣ ደጊም ሸለል ኣይብል። ኣገልግሎተይ፣ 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 ኣገልግሎተይሲ ክቡር ኣገልግሎተይ፣ ኣገልግሎተይ ኣይኮነን ኣገልግሎተይ፣ ኣገልግሎት ኣነ ባርያኻ ንዓኻ ከገልግል ኣገልጋሊኻ ኮይነ ጻድቃንቲ እግዚኣብሔር ሓሪቐኒ ኢኻሞ፣ ንህይወት ሓሪቐያ ኢኻሞ፣ ደጊም ሸለል ኣይብል። ሃሌሉያ። ሓሪኻኒ እግዚኣብሔር ኣቦ፣ ስምካ ይባረክ፣ ስምካ ይባረክ፣ ስምካ ይባረክ፣ ስምካ ይባረክ። ስምካ ይባረክ፣ ስምካ፣ ስምካ ይባረክ፣ ስምካ ይባረክ፣ ስምካ፣ ስምካ ይባረክ፣ ስምካ ይባረክ፣ ስምካ ስምካ ይባረክ፣ ስምካ፣ ስምካ ይባረክ፣ ስምካ ይባረክ፣ ስምካ፣ ስምካ ይባረክ፣ ስምካ፣ ስምካ ይባረክ፣ ስምካ ይባረክ፣ ስምካ የሱሰይ ሃሌሉያ። ክብሪ ንኣምላኽ ይኹን። ኣሜን። ሓንቲ መዝሙር ክንዝምር ኢና እሞ። ኣሜን። መዲበ፣ መዲበ፣ ንየሱስ ከገልግሎ መዲበ። ዓለም ኣብ ክብሩ ታሪኸ ክመላለስ ብዙ መዲበ፣ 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 ክብሪ ንኣምላኽ ይኹን። ጎይታ ይባርኩም። Thank you, thank you, thank you. ደስ ይብል። ኣሜን፣ ኣሜን፣ ኣሜን። ጎይታ ይባረኽ። ሓውና ቢኒ የዕዚዙ፣ የዕዚዙ ጎይታ ይባርኮ። እግዚኣብሔር ይመስገን። ብመዝሙር ከም ተባረኩም ርግጸኛታት ኢና። ኣምላኽ ይመስገን። ኣምላኽ እንተፈቐዶ ብህይወት ድማ እንተሎና ሓደ መዓልቲ ዘገርም ናይ ህይወት ምስክርነት ኣለዎ። ክምስክረልና እዩ ኣብዛ ቦታ እዚኣ። እግዚኣብሔር ይባረኽ። ግዜ መዲብና ኣምላኽ ይመስገን። ሓንቲ መዓልቲ ናይ ሓውና ቢኒ ናይ 7 ዓመት ናይ መከራ ግዜ፣ ናይ ስደት ግዜኡ ኣምላኽ ይመስገን እግዚኣብሔር ከመይ ገይሩ ከም ዘስገሮ ክምስክረልና እዩ። ሓደ መዓልቲ ኣረንጅ ክንገብር ኢና። ንሎሚ ግን እግዚኣብሔር የዕዚዝ ይባርካ። ቢኒ፣ we love you so much። ተባረኸለይ። ኢየሱስ ክርስቶስ ጎይታ እዩ። ኣምላኽ ይመስገን። ብጣዕሚ ጥዑም ናይ መዝሙር ናይ ኣምልኾ ግዜ ጸኒሑና ኣሎ። እግዚኣብሔር ይባረኽ። ላይቭ ትከታተሉ ዘለኹም ጎይታ ይባርኩም። እግዚኣብሔር ይመስገን። ሓፍተይ ፊቄ፣ ካልኦት እውን እግዚኣብሔር ይመስገን ጥቕሲ ብምጽሓፍ ትሕግዙና ኸዓ ጎይታ ይባርኩም። ሎሚ እውን ከም ቀደምኩም ጥቕሲ ብምጽሓፍ እውን ቃል ኣምላኽ ብምጽሓፍ እውን ሓግዙኒ ኢኹም። እግዚኣብሔር ይባረኽ። ናብቲ ዝቕጽል ፕሮግራምና ክንከይድ ኢና። ስም እግዚኣብሔር ዝተባረኸ ይኹን። ሎማዓንቲ ራብዓይ ክፋልና እዩ። እግዚኣብሔር ይባረኽ። ደስ ዘብል። እግዚኣብሔር ድማ በዚ መዓልቲ እዚ ዝምህረና ነገራት ኣለዎ። ስለዚ ቅድሚ ምጽላይና እስከ እግዚኣብሔር ይመስገን ኩላትና ፊልጲ ቀዳማይ ምዕራፍ እናኸፈትና፣ ፊልጲ ቀዳማይ ምዕራፍ እናኸፈትና፣ ፊልጲ ቀዳማይ ምዕራፍ እናኸፈትና ክንርኢ ኢና። እግዚኣብሔር ይመስገን። ሃሌሉያ። ጎይታ ይመስገን። ብቐጥታ ናብ ፕሮግራምና ክንከይድ ኢና። እግዚኣብሔር ይመስገን። ስለዚ በቃ ናብ ቃል ኣምላክ ክንከይድ ኢና ማለት እየ። ስለዚ ንኻልኦት ብቐጥታ እዚ ትምህርቲ እዚ መታን ክተሓላለፎም ጎይታ ይባርኩም። ሓንቲ ደቂቕ ሂበኩም ኣለኹ፣ ሼር ግበርዎም። እግዚኣብሔር ይመስገን። ምኽንያቱ እዚ ትምህርቲ እዚ ንዓና ጥራሕ ዘይኮነ ንኹሎም ቅዱሳን ክባረኽሉ፣ ክህነጽሉ፣ ክጸናንዕሉ ዝግባእ ቃል ስለ ዝኾነ እየ ኩሉ ግዜ እዚ ዘዘክረኩም። ኣምላኽ ይመስገን። ስለዚ እቲ ቃል ንዓና ጥራሕ ዘይኮነ ንኻልኦት እውን ክኸውን ስለ ዘለዎ እዩ። ኩላትና ሓጺር ጸሎት ክንጽሊ ኢና። እግዚኣብሔር ይባርኩም። ኣምላኽ ይመስገን። ብጸሎት ናብ ፕሮግራምና ክንከይድ ኢና። ህያውን ዘላለማውን ዝኾንካ ብሩኽ ሰማያዊ እግዚኣብሔር ኣምላኽና፣ ሎማዓንቲ ድማ እግዚኣብሔር ኣምላኽ ኣዚና ነመስግነካ፣ ነኽብረካ ኣሎና። እግዚኣብሔር ካብ ዝሓለፈ ሰሙን ድማ እግዚኣብሔር ኣምላኽና ንብዘሎ መንፈስና፣ ነፍስና፣ ስጋና እግዚኣብሔር ኣምላኽ ካብ ኩሉ እግዚኣብሔር ኣቦ ሓሊኻ እግዚኣብሔር ኣምላኽ ካብ እንሪኦን ዘይንሪኦን ኩሉ ፍላጻ እግዚኣብሔር ናይ ኣጋንንቲ ሩስን መንቲግ ናይ ኣጋንንቲ ፍሕሶ ናይ ኣጋንንቲ ውዲት ናይ ኣጋንንቲ ኩሉ እግዚኣብሔር ሰዊርካ እግዚኣብሔር ኣምላኽና ክሳዕ እዛ እዋን እዚኣ ድማ ብሰላም ክንመጽእ እግዚኣብሔር ብሓጎስ ክንወጽእ ብሰላም ክንስነ እግዚኣብሔር ኣምላክ ካባኻ ስለ ዝኾነልና ኣዚና ነመስግነካ ኣሎና። ብሩኽ ሰማያዊ እግዚኣብሔር ኣምላኽ ኣቦ፣ ስለዚ ግሩም ህይወት ነመስግነካ። እግዚኣብሔር ኣምላኽ ንስኻ ካብ ምንጋጋ ሰይጣን፣ ካብ ምንጋጋ እግዚኣብሔር ኣምላኽ፣ ካብ ድቕድቕ ጸልማት እግዚኣብሔር ናብ ዘገርም ዝኾነ ህይወት ዘምጻኻና፣ ካብ ሞት ናብ ህይወት ዘሳገርካና፣ ካብ መርገም ናብ በረኸት ዘሳገርካና፣ እግዚኣብሔር ኣምላኽ ኣቦ ዝነበረና ኩሉ እግዚኣብሔር ዘጨንቐና፣ እግዚኣብሔር ኣምላኽ ባርያ ዝገብረና ነገር ኩሉ እግዚኣብሔር ሓራ ስለ ዘውጻኻና ተመስገን። ሓራ መታን ክንከውን ክርስቶስ ሓርነት ኣውጺኡና እዩ ተባሂሉ ከም ተጻሕፈ፣ እግዚኣብሔር ኣምላኽና ብክርስቶስ የሱስ እግዚኣብሔር ኣምላኽ ሓርነት ስለ ዝኣወጅካልና ክብሪ ንዓኻ ይኹን። እግዚኣብሔር ኣምላኽ ኣቦ ብሓርነት ንዓኻ ከነምልኽ፣ ብሓርነት ምሳኻ ክንመላለስ፣ ብሓርነት ከነገልግል እግዚኣብሔር ካባኻ ስለ ዝኾነና ነመስግነካ ኣሎና። ኣብዚ ናይ መወዳእታ ዘመን እግዚኣብሔር ምሳኻ ጠቢቕና፣ እግዚኣብሔር ኣምላኽ ኣቦ ብኣኻ ደስ እናበለና እናተሓጎስና እግዚኣብሔር ኣምላኽ ክንነብር ካባኻ ስለ ዝኾነልና ተመስገን። ምንጪ ኩሉ ዕረፍትና፣ ምንጪ ኩሉ ሰላምና ስለ ዝኾንካ ንባርኸካ ኣሎና። እግዚኣብሔር ኣምላኽ ሕጂ ድማ ጎይታዬ ንጽሊ ኣሎና። እግዚኣብሔር ኣምላኽ ቃልካ ክንመሃር ከለና እግዚኣብሔር ኣቦ ብመንፈስካ እግዚኣብሔር ኣምላኽ ኣቦ ኣብ ውሽጥና ኣትዩ እግዚኣብሔር ኣምላኽ ከምቲ ሰብ ኤማሁስ ኖ እቲ ቃሉ ክትርጉመልና ከሎሲ ኣብ ልብና ዶ ይነደና ኣይነበረን ከም ዝበሉ ቃልካ ክንመሃሮ ከለና እግዚኣብሔር ኣብ ውሽጥና ክቀጻጸል፣ እግዚኣብሔር ኣምላኽ ኣቦ ወኣምላኽ ናብቲ ንስኻ ትደልዮ ነገር ከሳግረና፣ ንውሽጢ ንመንፈሳውነትና ከሙቆ፣ ንመንፈሳውነትና ከሐይሎ፣ እግዚኣብሔር ኣምላኽ ንምርዳእና ከብርሆ፣ እግዚኣብሔር ኣምላኽ ብስም የሱስ ንጽሊ ኣለና። ግዜና ሰዓትና ኩሉ ንስኻ ክበረሉ፣ ብመንፈስካ ንስኻ ንዓይ ድማ ርድኣኒ። ብኢየሱስ ክርስቶስ ሕያው ሽም ንጽሊ፣ ኣሜን። ስም እግዚኣብሔር ይባረኽ። ኢየሱስ ክርስቶስ ጎይታ እዩ። ሎማዓንቲ እንመሃሮ ጥቕሲ፣ እቲ ኣርእስቲ እንታይ ተራእየና? ብዓብዪ ሒዝናዮ ዘለና ከይትርስዕዎ፣ ካብ ጸሎት ጳውሎስ እንታይ ንመሃር? ወይ ድማ እግዚኣብሔር ይመስገን፣ እቲ ካልእ ኣርእስቲ ድማ ንዑ ምስ ጳውሎስ ንጸሊ ዝብል እዩ። ኣምላኽ ይመስገን። ስለዚ እግዚኣብሔር ይባረኽ። ሃዋርያት እንታይ ዓይነት ጸሎት እዮም ዝጽልዩ ነይሮም? ሕጂ ከይትርስዕዎ ሓደ ነገር ክነግረኩም። ነዚ ትምህርቲ እዚ ክንመሃር ዝደረኸኒ ዋና ዓላማ መንፈሳዊ ፍልጠት ስለ ዘይብልኩምሲ መንፈሳዊ ፍልጠት መታን ክምህረኩም ኣይኮነን ዋና ዓላምኡ። ነገር ግን ናይዚ ትምህርቲ ዋና ዓላማ መብዛሕትኡ ግዜ ክንጽሊ ናብ ቦታ ጸሎት ኣብ ንኣትወሉ እዋን እንጽልዮ መንፈሳዊ ጸሎታት ብዙሕ ግዜ ብቓል ኣምላኽ ዝተሰነየ ኣይኮነን። ስለዚ ክንጽልዮ ዘሎና ጸሎት ኩሉ ግዜ ከም ቃል ኣምላኽ መታን ክኸውን ጳውሎስ ንሰብ ኤፌሶን እንታይ ጸልዩሎም ርኢና ኔርና ኣብ ዝሓለፈ ክልተ ዓርቢ። ሎማዓንቲ ድማ ሳልሳይ ዓርቢ ናይ ትምህርትና ድማ ራብዓይ ክፋል ማለት እዩ። ኣምላኽ ይመስገን። ጸሎት ጳውሎስ ንሰብ ፊልጲ እንታይ ከም ዝነበረ ክንርኢ ኢና። ንእሽተይ ድሕረ ባይታ ናይ ሰብ ፊልጲ ክነግረኩም እሞ ኣምላኽ ይመስገን። ሰብ ፊልጲ፣ ሃዋርያ ጳውሎስ ንሰብ ፊልጲ ክጽሕፈሎም ከሎ ኣብ ቤት ማእሰርቲ እዩ ነይሩ። ኣብ ቤት ማእሰርቲ ኮይኑ ገለገለ ሰባት ቁም እስረኛ ይበሃል ወይ ድማ ከምዚ ኣብ ውሽጢ ቤት ማእሰርቲ ዘይኮነስ ነገር ግን ካብቲ ከባቢ ንኸይወፅእ ብጣዕሚ ኣብ ቤቱ ኮይኑስ ተኣሲሩ ከም ዝነበረ ይዛረቡ። ገሊኦም ከዓ ኣብ ውሽጢ ቤት ማእሰርቲ እዩ ኮይኑ ጽሒፍዎ ይብሉ። እንተበት እንተበት ግን ሃዋርያ ጳውሎስ ኣብ ቤት ማእሰርቲ ኮይኑ ዝጸሓፎ መልእኽቲ እዩ። ብጣዕሚ ጳውሎስ ይገርመኒ ኣነ፣ ኣብ ቤት ማእሰርቲ ከሎ ኣርባዕተ ነገራት ይገብር ነይሩ። ቀንዲ ቀንዲ ጳውሎስ ኣብ ቤት ማእሰርቲ ከሎስ እንታይ ይገብር ነይሩ ንዝብል ነገር ኣርባዕተ ነገራት ይገብር ነይሩ። ብጣዕሚ እዚአን፣ ተቐዳማይ ሓያል ዝኾነ ናይ ጸሎት ግዜ ነይርዎ ጳውሎስ። ኩሉ ግዜ ኣብ ቤት ማእሰርቲ ኣብ ዝነበረሉ እዋን ሓደ ካብቲ ንኹለን ኣብያተ ክርስቲያናት ዝብለን ደጋጊሙ ደጋጊሙ እንታይ ተራእየና? ከየብኮርኩ እጽልየልኩም ኣለኹ። ስለዚ ሃዋርያ ጳውሎስ ኣብ ቤት ማእሰርቲ ብምዃኑ ከገልግሎም ክምህሮም ንዘይከኣለ ሰባት ሓደ ዘገልግለሉ ዝነበረ ኣገልግሎት እንታይ ተራእየልና? እግዚኣብሔር ይመስገን ብጸሎት ስለ እተን ኣብያተ ክርስቲያናት ብጸሎት ይነቅሕ ከም ዝነበረ ቃል ኣምላኽ ይነግረና። እግዚኣብሔር ይመስገን። እቶም እግዚኣብሔር ይመስገን ኣብ ከተማና፣ ኣብ ሃገርና፣ ኣብ ምድርና ስለ ወንጌል መከራ ዝጸግቡ ዘለዉ ባሮት እግዚኣብሔር መገላግልትና ዝነበሩ ጓሶት ኣገልገልቲ ርግጸኛ እየ ኣምላኽ ይመስገን ነቲ ዝገደፍዎ መጓሰ ኣምላኽ ብጸሎት ከም ዘገልግልዎ። እግዚኣብሔር ይመስገን ብኣካል መጺኦም ቃል ኣምላኽ ክምህሩና ተዘይከኣሉ ብኣካል መጺኦም እግዚኣብሔር ይመስገን ብጣዕሚ እቲ ጸግኦም ብስደት ትሓልፍ ማሕበር ኣምላኽ ብጸሎት ከም ዘገልግልዋ ኣዚና ክንፈልጥ ይግብኣና እዩ። ካልእ ብጣዕሚ ዘገርመኒ ናይ ጳውሎስ፣ ጳውሎስ ተኣሲሩሉ ኣብ ዝነበረ እዋን እቲ ዝበዝሕ ደብዳቤታት ወይ ድማ መልእኽትታት መጽሓፍትታት ዝጸሓፈ ድማ ኣብ ቤት ማእሰርቲ ኮይኑ እዩ። እዚ ድማ ኣምላኽ ይመስገን ብጣዕሚ ዘገርም እዩ። ጳውሎስ እንተዘይእሰር ነይሩ መልእኽቲ ፊልጲ ኣይምረኸብናዮን ንኸውን፣ መልእኽቲ ኤፌሶን ኣይምረኸብናዮን ንኸውን፣ ካልኣይ ጢሞቴዎስ ኣይምረኸብናዮን ንኸውን። ዝበዝሕ መልእኽትታቱ ጳውሎስ እቲ ደብዳቤታት ወይ ድማ እቲ መልእኽትታት ነተን ማሕበራት ክጽሕፈለን ከሎ እግዚኣብሔር ይመስገን ኣብ ቤት ማእሰርቲ ኮይኑ እግዚኣብሔር ይመስገን ጽሒፍዎ። ስለዚ እግዚኣብሔር ይባረኽ። ኣምላኽሲ ነቲ ቤት ማእሰርቱ ንጥቕሚ ንረብሓ ከም ዝገበሮ፣ ምኽንያቱ ጳውሎስ ተዘይእሰር ብኣካል ከይዱ መገልገሎም ነይሩ። ስለዚ ነዚ ደብዳቤታት ወይ ድማ ነዚ መልእኽትታት እዚ ኣይምረኸብናዮ ንኸውን። ነገር ግን እግዚኣብሔር በሰራርሕኡ ስለ ዘይጋገ እግዚኣብሔር ይመስገን ነዚ ኩሉ መልእኽትታት ድማ ኣብ ቤት ማእሰርቲ ኮይኑ ጽሒፍዎ ነይሩ። ኣምላኽ ይመስገን። ስለዚ እዚ ካልእ ድማ ብጣዕሚ ዝገርመኒ ድማ ብጣዕሚ ኣብ ኩሉ ቤት ማእሰርቱ ድማ ወንጌል ይሰብኽ ነይሩ። እግዚኣብሔር ይመስገን። ዘገርም ድማ እዚ ኩሉ ምንም እኳ ሐዋርያ ጳውሎስ እንተተኣሰረ፣ ነገር ግን እግዚኣብሔር ይባረክ፣ ኣነ እኳ እንተተኣሰርኩ ወንጌል ግና ኣይእሰርኒ እናበለ እግዚኣብሔር ይመስገን ኣብ ብዘሎ እግዚኣብሔር ይመስገን ቤት ማእሰርቲ ድማ ወንጌል ይሰብኽ ከም ዝነበረ፣ ብዙሓት ሰባት ድማ ብወንጌል ከም ዝተለወጡ። ንኣብነት እቲ ሓላው እሱራት ዝነበረ ኣብ ግብረ ሐዋርያት ምዕራፍ 16 ቁጽሪ 30 ንረኽቦ። ሓላው እሱራት ዝነበረ በቃ ጳውሎስ ኣብ ቤት ማእሰርቲ ኮይኑሎ ሽዑ ጎይታ ከም ዝተቐበለ፣ ኦነሲሞስ ዝበሃል ሰብ እውን ኣብ ቤት ማእሰርቲ ጎይታ ከም ዝተቐበለ እግዚኣብሔር ይመስገን። ስለዚ በዚ ምኽንያት እዚ ጳውሎስ ኣነ እኳ እንተተኣሰርኩ ወንጌል ኣይእሰርን እዩ፣ ኣነስ ብወንጌል ኣይሓፍርን እየ እናበለ ዝዛረብ። ስለዚ ጳውሎስ ዋላ እንተተኣሰረ ወንጌል ግን ከም ዘይተኣሰረ ንርኢ። ኣብ መወዳእታ ብጣዕሚ ጳውሎስ ኣብ ናይ ማእሰርቱ ግዜ ከም በዓል ኦኔሲሞስ ዝኣመሰሉ ኣገልገልቲ እውን ኣፍርዩ እዩ። ስለዚ ኣብ ቤት ማእሰርቲ ዘፍረዮም፣ ኣብ ቤት ማእሰርቲ ዘዕበዮም ኣገልገልቲ ድማ ኣለዉ። ስለዚ ብጣዕሚ ይገርመኩም፣ ኦኔሲሞስ ብጣዕሚ ኣሸጋሪ ሰብ እዩ ነይሩ። ጳውሎስ ግና ኣብ ቤት ማእሰርቲ ምስ ረኸቦ ግና ብጣዕሚ ጽቡቕ ገይሩ ናብ እምነት ከም ዘምጽኦ፣ ህይወቱ ከም ዝተለወጠ እግዚኣብሔር ይመስገን። ብዙሓት ብዙሓት ኣገልገልቲ ሐዋርያ ጳውሎስ ኣብ ቤት ማእሰርቲ ከም ዝፈረየ ቃል ኣምላኽ ይነግረና። ስለዚ ሎማዓንቲ ካብዘን ኣርባዕተ ዝበልኩም ዓላማታት ሓንቲ ጳውሎስ ኣብ ቤት ማእሰርቲ ይጽሊ ከም ዝነበረ፣ ንሰብ ፊልጵ ድማ ይጽልየሎም ከም ዝነበረ ክንርኢ ኢና። ስለዚ እቲ መልእኽቲ ኩላትና ሓቢርና ከነንብቦ ኢና። ፊልጲ ቀዳማይ ምዕራፍ ካብ ቁጽሪ 3 ክሳዕ 11 ከንብቦ እየ። ኣምሳይ ሓቢርኩም ከተንብቡ ደስ ይብለኒ ማለት እዩ። ብዝዘከርኩኹም ዘበለ ግዜ ኣብ ኩሉ ጸሎተይ ምእንቲ ኩላትኩም ብሓጎስ ጸሎት እናገበርኩ ኩሉ ሳዕ ንኣምላኽ እመስግን ኣለኹ። ስለ ሕብረትኩም ንምስፋሕ ወንጌል ካብታ ቀዳመይቲ መዓልቲ ክሳዕ ሕጂ እቲ ኣባኻትኩም ሰናይ ግብሪ ዝጀመረ ኸኣ ንሱ ክሳዕ እታ መዓልቲ የሱስ ክርስቶስ ከም ዝፍጽሞ እዚ ተረዲኤ ኣለኹ። ብመቑሐይ ኮነ ብናይ ወንጌል ምጽርራይን ምጽንናዕን ኩላትኩም ብጸጋ መማቕልተይ ስለ ዝኾንኩም ኣብ ልበይ ስለ ዘለኹም ምእንቲ ኩላትኩም እዚ ክሓስብ ቅኑዕ እዩ። ብለውሃት ክርስቶስ የሱስ ንኹላትኩም ከመይ ገይረ ከም ዝናፍቐኩም ኣምላኽ ምስክረይ እዩ። ንኽብሪ ኣምላኽን ምስጋንኡን እቲ ብየሱስ ክርስቶስ ዝርከብ ፍረ ጽድቂ መሊእኹም ክሳዕ እታ መዓልቲ ክርስቶስ መዐንቀፊ ዘይብሎም ንጹሃትን ምእንቲ ክትኮኑ እቲ ዝሓይሽ ክትምርምሩ እቲ ፍቕርኹም እውን ብፍልጠትን ብምስትውዓልን ዘበለን ኩሉ ኣዝዩ እናዓዘዘ ክኸይድ እዚ እልምን ኣለኹ ይብል ጳውሎስ። ኣምላኽ ይመስገን። ስለዚ ሃዋርያ ጳውሎስ ጸሎቱ እዚታት እዩ። መጀመርታ ሃዋርያ ጳውሎስ ብቐጥታ ቅድሚ ናብ ጸሎት ምእታዉ ከምቲ ብዝሓለፈ ዝረኣናዮ ብምስጋና እዩ ዝጅምር። ብዝዘከርኩኹም ዘበለ ግዜ ኩሉ ግዜ ኣብ ጸሎተይ ይብሎ። ብዝዘከርኩኹም ዘበለ ኩሉ ግዜ ኣብ ኩሉ ጸሎተይ። ስለዚ እንታይ ይብሉ ናይ መጽሓፍ ቅዱስ ምሁራን? ሰብ ፊልጲ ሃዋርያ ጳውሎስ ቅድሚ 11 ዓመት እዩ ኣገልጊልዎም ነይሩ። ነገር ግን ድሕሪ 11 ዓመት ብጣዕሚ ከም ዝዝክሮም፣ ኩሉ ግዜ ከም ዝዝክሮም፣ ብጸሎቱ ከም ዝዝክሮም ይዛረብ። ኣምላኽ ይመስገን። ስለዚ ንሳቶም እውን ኣብ ካልእ ምዕራፋት ተራሪእናዮ ንጳውሎስ እውን ስለ ዝዝክርዎ ብዙሕ ኣዝዩ ደስ ዘብል ህያባት እውን ከም ዝሰደድሉ ቃል ኣምላኽ ይነግረና እዩ። ስለዚ ሃዋርያ ጳውሎስ ብዝዘከርኩኹም ዘበለ ኣብ ኩሉ ጸሎተይ። ስለዚ እግዚኣብሔር ይመስገን ካብዚ እንመሃሮ ነገር ጳውሎስ ንቅዱሳን ብዝዘከሮም መጠን ኩሉ ግዜ ከየቋረጸ ስለ ቅዱሳን ይጽሊ ነይሩ። ኣምላኽ ይመስገን። ሓደ ካብቲ እግዚኣብሔር ይመስገን ከም ኣመንቲ ክንገብሮ ዘሎና ነገር እግዚኣብሔር ይመስገን ኣብ ህይወትና እናዓበየ ክኸይድ ዘለዎ ነገር ንኣሕዋትና ብዝዘከርናዮም መጠን እግዚኣብሔር ይመስገን ንኣሕዋትና ብዝዘከርናዮም መጠን ኣምላኽ ስቕ ኢሉ ስለ ዘየዘክረና፣ እግዚኣብሔር ከዘክረና ከሎ ብዓላማ ስለ ዘዘክረና፣ ስለ ኩሎም ቅዱሳን ብጸሎት ምንቃሕ ክንክእል ኣሎና። እግዚኣብሔር ይመስገን። ስለዚ ንኣሕዋትና ብምንታይ ኢና ንዝክሮም? ጳውሎስ ክዝክሮም ከሎ ብዝዘከርኩኹም ዘበለ። ስለዚ ጳውሎስ ንሰብ ፊልጲ እግዚኣብሔር ይመስገን ብዝዘከርኩኹም ዘበለ ኩሉ ግዜ ኣብ ጸሎተይ ይብሎም። ኣምላኽ ይመስገን። ኣብ ጸሎተይ፣ ሃሌሉያ፣ ኩሉ ግዜ ብዝዘከርኩኹም ዘበለ ኩሉ ግዜ ኣብ ኩሉ ጸሎተይ። ስለዚ እግዚኣብሔር ይመስገን ሎሚ ኣምላኽ እዚ የብዝሓልና። ምኽንያቱ ከም ኣመንቲ መጠን ኣነ ንዓኻትኩም ክዝክረኩም ከለኹ፣ ንስኻትኩም ንዓይ ክትዝክሩኒ ከለኹም፣ እግዚኣብሔር ምስ ቅዱሳን ንሓድሕድና ክንዘኻኸር ከለና፣ እቲ ኣብ ቅዱሳን ዘሎ ፍቕሪ ኣዝዩ ክዓቢ እንተ ደኣ ትደልዩ ኮንኩም፣ እግዚኣብሔር ይመስገን ንንዝክሮም ዘበለ ኩሉ ግዜ መንፈስ እግዚኣብሔር ብዓላማ ስለ ዘዘክረና፣ ኩሉ ግዜ ኣብ ነግሆ ይኹን ቀትሪ ይኹን ምሸት ይኹን ንቅዱሳን ክንዝክሮም ከሎና ኣምላኽ ይመስገን ብጸሎት ስሊኦም ክንነቅሕ ኣምላኽ ይደልየና እዩ። ብጣዕሚ ዘገርመኒ ነገር እንታይ እዩ? ኩሉ ግዜ እናዘከርኩኹም ብጸሎተይ ምእንቲ ኩላትኩም ብሓጎስ ጸሎት እናገበርኩ፣ ብሓጎስ ጸሎት እናገበርኩ፣ እዚኣ ኣስምሩላ። ብሓጎስ ጸሎት ክጽሊ ከሎ ብምጉርምራም ኣይኮነን ዝጽሊ፣ ክጽሊ ከሎ ብጓሂ ኣይኮነን ዝጽሊ፣ ክጽሊ ከሎ ብኻልእ መንፈስ ኣይኮነን ዝጽሊ፣ ክጽሊ ከሎ ብሓጎስ መንፈስ። ኣምላኽ ይመስገን። ስለዚ ንሰብ ፊልጲ ክዝክሮም ከሎ ደስ ኢልዎ፣ ኣምላኽ ይመስገን፣ ብሓጎስ መንፈስ እዩ ዝጽልየሎም። ኣምላኽ ይመስገን። ብሓጎስ ጸሎት እናገበርኩ፣ ብሓጎስ ጸሎት እናገበርኩ ክጽሊ ከሎ ብጣዕሚ ከምዚ ገለገሌና ንገብሮ ንጽሊ ኣሎና፣ ነገር ግን ብጣዕሚ ውሽጥና ጓሂ ጥራሕ ይመልእ። ንጽሊ ኣለና፣ ውሽጥና ጭንቀት ጥራሕ ይመልእ። ንጽሊ ኣሎና፣ ካልእ ነገር ግና በቃ ኣእምሮናን ሓሳባትናን ግና ካልእ ነገር ይሕዞ። ጳውሎስ ግና ናብ ቦታ ጸሎት ክኣቱ ከሎ ብሓጎስ ጸሎት ይብል። ኣምላኽ ይመስገን። ዋይ ተዳኢልኩምኒ መጽሓፍ ቅዱስ እንታይ ዝብል? ምኽንያቱ እግዚኣብሔር ይመስገን ኣብ መዝሙር ዳዊት 16 ቁጽሪ 11 ከምዚ ይብል። መዝሙር ዳዊት 16 ቁጽሪ 11፣ ኣብ ቅድሚ ገጽካ ናይ ሓጎስ ጽጋብ፣ ኣብ የማንካ ድማ ንዘለኣለም ብጽእና ኣሎ። ኣብ ቅድሚ ገጽካ ናይ ሓጎስ ጽጋብ፣ ኣብ የማንካ ድማ ንዘለኣለም ብጽእና ኣሎ። ኣምላኽ ይመስገን። ስለዚ ኣብ ቅድሚ ገጽ እግዚኣብሔር ሓጎስ እዩ ዘሎ። እዚ ኣብ ቅድሚ ገጽ ኢልዎ ዘሎ ኣብ ቅድሚ ህልውና እግዚኣብሔር፣ ኣብ ቅድሚ ፕረዘንስ ናይ እግዚኣብሔር ሓጎስ እዩ ዘሎ። ስለዚ እግዚኣብሔር ምስ ናብ ኣምላኽ ዝኣክል እናቐረብካ፣ ናብ ህልውና እግዚኣብሔር ዝኣክል እናቐረብካ፣ ናብ ገጽ እግዚኣብሔር ዝኣክል እናቐረብካ፣ ብጓሂ ወይ ድማ ብኻልእ ዓይነት መንፈስ ክትቀርብ ጽቡቕ ኣይኮነን። ስለዚ ኣምላኽ ይመስገን፣ ሃሌሉያ። ናብ ጸሎት ክንቀርብ ከሎና ናብ ኣቦና ኢና ንቐርብ ዘለና። ናብ ጸሎት ክንቀርብ ከለና ናብ ህልውና ኣምላኽ ኢና ንቐርብ ዘለና። ናብ ጸሎት ክንቀርብ ከለና ናብቲ እነፍቅሮ ኣምላኽ ኢና ንቐርብ ዘለና። እግዚኣብሔር ይመስገን። ስለዚ ብጣዕሚ እንተ ደኣ ጸሎት ዘየሐጉሰና ኮይኑ፣ ጸሎት ሃይማኖት ኮይኑና ኣሎ ወይ ከዓ ጸሎት ስርዓት ኮይኑና ኣሎ ማለት እዩ። ምኽንያቱ ሰብ ናብ ጸሎት ክመጽእ ከሎ ብጣዕሚ ኣብ ውሽጡ ፍሉይ ዝኾነ ናይ ሓጎስ መንፈስ ክመጽእ ኣሎ። ምኽንያቱ ናብ ቦታ ጸሎት ክመጽእ ከሎ ናብ ህልውና እግዚኣብሔር እዩ ዝመጽእ ዘሎ፣ ናብ ገጽ እግዚኣብሔር እዩ ዝመጽእ ዘሎ፣ ናብቲ ሰማያዊ ኣቦ እዩ ዝመጽእ ዘሎ። ስለዚ እግዚኣብሔር ይመስገን ካብ ናብ ጸሎት ምምጻእ ዘሐጉስ ነገር የልቦን። ኣምላኽ ይመስገን። ስለዚ ብሓጎስ ጸሎት፣ ሃሌሉያ፣ ብሓጎስ ጸሎት። ሎሚ ጸሎትና ሓጎስ ዘለዎ ድዩ ወይሲ ብጣዕሚ ወላ ናብ ጸሎት ክንኣቱ ካብ ጸሎት ክንወጽእ ሓጎስና ከመይ ኣሎ? በዓል ጳውሎስ ኣብ ቤት ማእሰርቲ እዩ ዘሎ። ዘሐጎስ ኩነታት ብስጋ ጳውሎስ ኣብ ዘሐጉስ ኩነታት የለን። ነገር ግን ናብ ቦታ ጸሎት ክኣቱ ከሎ፣ ክዝክሮም ከሎ፣ ክጽልየሎም ከሎ ግና እግዚኣብሔር ይመስገን ደስ ዘብል ነገር ግና ብሓጎስ ጸሎት እዩ ዝጽልየሎም። ሎሚ ጸሎትና እግዚኣብሔር ይመስገን ክንባረኸሉ መታን፣ ጸሎትና መታን ጎይታ ክልውጠና፣ ሃሌሉያ፣ ብሓጎስ ጸሎት ኣብ ቅድሚ እግዚኣብሔር ክንቀርብ ኣሎና። ምኽንያቱ ኣብ ቅድሚ ገጹ፣ ኣብ ቅድሚ ህልውንኡ፣ ኣብ ቅድሚ እቲ ናቱ ፕረዘንስ ሓጎስ ስለ ዘሎ እዩ። ጎይታ ይመስገን። ስለዚ በዚኣ እዩ ዝጅምር። ብሓጎስ ጸሎት እናዘከርኩኹም ኩሉ ሳዕ ንኣምላኸይ የመስግኖ ኣለኹ። ስለዚ መጀመርታ ቅድሚ ናብ ኣርእስቲ ጸሎት ምእታዉ ከምቲ ዝሓለፈ ዝረኣናዮ ኩሉ ሳዕ ንኣምላኸይ የመስግኖ ኣለኹ። በዚ ዘከርኩኹም ዘበለ ንኣምላኸይ የመስግኖ ኣለኹ። እግዚኣብሔር ይመስገን። ኣምላኽ ከመይ ዝበለ ምድሓን ከም ዝገበረሎም እናሓሰበ የመስግኖ። እንደገና ስለቲ ዝሰደድሉ ብጣዕሚ ህያብ ንኣምላኽ ይባርኾ። እግዚኣብሔር ይመስገን። ብጣዕሚ ዘዕግብ፣ ብጣዕሚ ብኢድ ኤጳፍራጦስ ንዓኻትኩም ዝሰደድኩምለይ ምኡዝ ጨና ህያብ፣ በቃ ምስ ሰደድኩምለይ መሊኤ እሞ እንዳበለ ንኣምላኽ ድማ የመስግኖ። እግዚኣብሔር ድማ ክባርኾም ድማ ይጽልየሎም። ነገር ግን ኣምላኽ ይመስገን ደልየ ዘለኹ ግን እንታይ ኢሉ ኣሎ ኣብዚ? በዘዘከርኩኹም ዘበለ ኩሉ ሳዕ ስሌኻትኩም ንኣምላኽ የመስግኖ። እግዚኣብሔር ይመስገን። ስለዚ ኣምላኽ ይመስገን። ሎሚ ቅድሚ ናብ ጸሎት ምእታውና ኣብ ዝሓለፈ እውን ነጊረም እየ፣ ክደጋግሞ ኢና እዚ ቃል እዚ። ኣብ ደጌታቱ ብምስጋና ኣብ ኣጸድኡ ብውዳሴ እተው ኣመስግንዎ፣ ንስሙ ኸዓ ባርኹ። ስለዚ ዘመስግን ህይወት፣ ብምስጋና ዝተመልአ ህይወት። ጸሎትና ከይድኩም ረኣይዎ። ሓደ ግዜ ሓደ ምሳሌ ሰሚዐ ነይረ፣ ቀደም እዩ፣ ቅድሚ 20 ገለን ዓመት ይኸውን። ክልተ መላእኽቲ ሲ መጺኦም ናብ ቦታ ጸሎት። እቲ ሓደ ናይ ምስጋና ጸሎት ክቕበል፣ እቲ ሓደ ድማ ናይ ልማኖ ጸሎት ክቕበል ራእይ ርእዩ ሓደ ሰብ። ስለዚ ክልተ መላእኽቲ መጺኦም፣ ክልተ መትሓዚ ሒዞም መጺኦም። እቲ ሓደ ናይ ምስጋና ጸሎት ክቕበል፣ እቲ ሓደ ድማ ናይ ልማኖ ጸሎት ክቕበል። እቲ ናይ ልማኖ ጸሎት ክቕበል ዝመጸ ቀልጢፉ መሊኡ ኸይዱ። እቲ ናይ ምስጋና ጸሎት ክቕበል ዝመጸ ግና ብጣዕሚ ዘመስግን ስለ ዘይነበረ ብጣዕሚ ደንጉዩ። እዚ ምናልባት ራእይ ርእይዎ እዩ ዝበሃል፣ ሓቂ ክኸውን ይኽእል፣ ከይከውን ይኽእል። ደሓን ግን እንታይ ክብለኩም ኢለ፣ ኣብ ቦታ ጸሎት ክንመጽእ ከሎና ሓደ ሓደ ግዜ ብሃበኒ ጀሚርና ብሃበኒ ኢና ንውድእ። ሓደ ሓደ ግዜ ብምጉርምራም ጀሚርና ብምጉርምራም ኢና ንውድእ። ብጣዕሚ ዘገርም እዩ ጸሎትና። ነገር ግን መጽሓፍ ቅዱስና ግን እንታይ ኢሉ? ብዝዘከርኩም ዘበለ ኩሉ ሳዕ ስሌኹም እናኣመስገንኩ። ሎማዓንቲ ከዘክረኩም ይደሊ። መጀመርታ እግዚኣብሔር ስለቲ ኣምላኽ ኣብ ህይወትኩም ዝገበሮን ዝገብሮ ዘሎ ነገርን ንኣምላኽ ተመስግንዎ ዶ? ስለቲ ኣብ ህይወትኩም ዝተገለጸ ምድሓን፣ ስለቲ ኣብ ህይወትኩም ዝተገለጸ ጸጋ፣ ስለቲ ኣብ ጸጽባሕ እግዚኣብሔር ኣብ ህይወትኩም ዝገልጾ ሳህሉን ምሕረቱን፣ ንእግዚኣብሔር ስለ ሳህሉ፣ ስለቲ ንደቂ ሰባት ዝገበሮ፣ ማለት እቲ ስለቲ ኣብ ህይወትኩም ዝገበሮ ዝገለጾ ነገር ንእግዚኣብሔር ሲ ተመስግንዎ ዶ? እግዚኣብሔር ይመስገን። ስለዚ ብምስጋና መንፈስ ኣብ ቅድሚ ኣምላክ ክንቀርብ ኣሎና። ሃሌሉያ። ኣነ ኣምላክ ካበይ ከም ዘውፃኒ ይፈልጥ። ኣምላክ ካበየናይ ዓዘቕቲ ከም ዘውፃኒ ይፈልጥ። ካበየናይ ብጣዕሚ ማእሰርቲ ከም ዝፈትሓኒ ይፈልጥ። ስለዚ ኣምላክ ይመስገን። ኣምላክ ስለቲ ኣብ ህይወትኩም ዝገበሮ ሰናይ ነገር ንኣምላክ ከተመስግንዎ ብጣዕሚ ፍቓድ ኣምላክ እዩ። ካልእ ኣምላክ ኣብ በዓልቲ ቤትካ ዝገበሮ፣ እግዚኣብሔር ኣብ በዓል ቤትኪ ዝገበሮ፣ ኣብ በዓልቲ ቤትካ ዝገበሮ፣ እግዚኣብሔር ስለ በዓልቲ ቤትካ ንኣምላኽ ኣመስጊንካዮ ትፈልጥ ዶ? ስለ በዓልቲ ቤትኪ ንኣምላኽ ኣመስጊንካያ? ስለ በዓል ቤትኪ ንኣምላኽ ኣመስጊንካዮ ትፈልጥ ዶ? ስለ በዓልቲ ቤትካ ንኣምላኽ ኣመስጊንካዮ ትፈልጥ ዶ? ወይሲ ኖርማል ጌርካ ኢኻ ትሪኦ? ነገር ግን ኣይኮነን። እግዚኣብሔር ስለቲ ዝሃበና ብጻይ፣ እግዚኣብሔር ምሳና ዝኸውን ዝድግፈና ብጻይ፣ ዘጸናንዐና ብጻይ፣ ዝጎደለና ነገር ዝምልእ ብጻይ፣ እግዚኣብሔር ብጸሎት ኮነ ብኹሉ ብናብራ ዝድግፈና ብጻይ፣ ንኹሉ ሽግርና ዝርድኦ ብጻይ ኣምላኽ ይመስገን። ሃሌሉያ። ብጣዕሚ ሰብኣይን ሰበይትን ስለ ሓድሕዶም ስለ ሓዳሮም ንኣምላክ ከመስግኑ ይግብኦም። ስለ ደቆም ንኣምላክ ከመስግኑ ይግብኦም። ስለ ደቆም ንኣምላክ ከመስግኑ ይግብኦም። ሃሌሉያ። ምናልባት ገሌና ብጣዕሚ ኖርማል ጌርና ንሪኦ ክንከውን ንኽእል ኢና። ነገር ግን ስለ ደቅና ንእግዚኣብሔር ከነመስግኖ ይግብኣና። ሃሌሉያ። እግዚኣብሔር ከምዚኦም ዝኣመሰሉ ውሉድ ስለ ዝሃበና፣ ከምዚኦም ዝኣመሰሉ እግዚኣብሔር ኣብ ደቅና ዝገብሮ ዘሎ ነገር እናሓሰብና እናዘከርና ንእግዚኣብሔር ክንባርኾ ይግብኣና። ስለዚ ስለ ህይወትና ከነመስግን ኣሎና። ስለ በዓል ቤትና ከነመስግን ኣሎና። ስለ በዓልቲ ቤትና ከነመስግን ኣሎና። ስለ ደቅና ከነመስግን ኣሎና። ሃሌሉያ። እግዚኣብሔር ስለቶም ብጎይታ ዘለዉ ኣሕዋትና፣ ስለ ኩሎም ቅዱሳን እግዚኣብሔር ኣነ ሕጂ ብጣዕሚ ኣብ ኤርትራ ነይረ፣ ደሓር ናብ ኢትዮጵያ መጸ፣ ሕጂ ድማ ኣብ ካናዳ ኣለኹ። ብዙሓት ቅዱሳን እየ ዝፈልጥ። ኣብ ገጽ ምድሪ ብዙሓት ቅዱሳን እየ ዝፈልጥ፣ ኣምላኽ ይመስገን። ሃሌሉያ። እዚኦም ድማ እግዚኣብሔር ብጎይታ ዝሃበኒ የሕዋተይ እዮም፣ ኣምላኽ ይመስገን። ሃሌሉያ። መዋርስተይ እዮም፣ ጎይታ ይመስገን። ስለዚ ስለቶም እግዚኣብሔር ይመስገን፣ ስለ ቅዱሳን ከነመስግን ኣሎና። ስለ ኣገልገልቲ ኣምላኽ ከነመስግን ኣሎና። ስለቶም ለይትን መዓልትን እግዚኣብሔር ይመስገን ብቓሉን ብጸሎትን ዘገልግሉና ኣገልገልቲ ኣምላኽ ከነመስግን ኣሎና። እግዚኣብሔር ይመስገን። ብኮምፕሌን ጀሚርና ምጉርምራም ኣብ ምድረ በዳ እዩ ዘትርፍ። ምጉርምራም በቃ ናይ ምጉርምራም ህይወት ናይ ባዶነት ህይወት እዩ ሒዝካ ክትነብር ዝገብር። ስለዚ እግዚኣብሔር ካብዛ መዓልቲ እዚኣ ጀሚርኩም ኣምላኽ ይመስገን እግዚኣብሔር ብጣዕሚ ካብ ናይ ምጉርምራም ህይወት ናብ ናይ ምስጋና ህይወት። ስለ ስራሕኻ ንኣምላኽ ኣመስግን። ስለቲ ዝረኸብካዮ ጸጋ ንኣምላኽ ኣመስግን። ስለቲ ዝረኸብካዮ ህይወት ንኣምላኽ ኣመስግን። ስለ ብጣዕሚ ብዙሕ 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 ነገር ንእግዚኣብሔር ከነመስግነሉ ዝግባእ ማእለያ ዘይብሉ ነገራት ኣሎ። ኣነ ደኣ መን ኣሎኒ ትብል ትኸውን። እግዚኣብሔር በቃ ቁጸር። ኢየሱስ ክርስቶስ ጎይታ እዩ። ብጣዕሚ ይገርምና። ሓደ ሓደ ግዜ እኮ እግዚኣብሔር ይቕረ ይበለና። ብርግጽ ማለት ኮይኑ ኒኪ ዝበሃል ሰባኻይ ኣሎ፣ ትፈልጥዎ ኢኹም። ኒኪ ዝበሃል ብጣዕሚ ሰባኻይ ኣሎ ኣብዚ ኣብ ኣሜሪካ። ብጣዕሚ ኢድ የብሉ እግሪ የብሉ፣ እገርመኩም። ግናኸ እግዚኣብሔር ይመስገን ብተስፋ እግዚኣብሔር ዝተመልአ ጠጠው ኢሉ ከገልግል ከሎ፣ እግዚኣብሔር ይመስገን እንዳተንቀሳቐሰ ከገልግል ከሎ፣ በገልግሎቱ በማእለያ ዘይብሎ በማኢት በሻሓት ጎይታ ክቕበሎ ክትርኢ ከለኻ ትግረም። ንሕና ግና ምስ ክልተ ኣዒንትና፣ ምስ ክልተ ኣእዳውና፣ ምስ ክልተ ኣእጋርና፣ ምስ ሙሉእ ጥዕናና ክንመላለስ ከሎና ንእግዚኣብሔር ዘይነመስግነሉ ነገር እንታይ ኣሎ? እዚ ሰብ እዚ ብጣዕሚ ብስጋ ክትሪኦ ከለኻ ብጣዕሚ ብዙሕ ነገር ዝጎደሎ ሰብ እዩ ዝመስል። ነገር ግን እግዚኣብሔር ይመስገን ኣብ ሚስጥር ህይወት ስለ ዝተረድኦ፣ ሚስጥር ናይ ምንባሩ ስለ ዝተረድኦ፣ በዚ ደጋዊ ኢድ ምህላው፣ ኢድ ዘይምህላው፣ እግሪ ምህላው፣ እግሪ ዘይምህላው ዘይኮነሲ፣ በቲ ናይ እግዚኣብሔር ነገር ኣብ ህይወቱ ስለ ዝተመልአ፣ ንእግዚኣብሔር ለይትን መዓልትን እናኣመስገነ፣ ንብዙሓት ተስፋ ዘይብሎም፣ ንብዙሓት ዝተጨነቑ፣ ንብዙሓት በቃ ብጣዕሚ ዝተሓለሉ ሰባት ፈውስን ብርሃንን ኮይኑ ይነብር ኣሎ። ስለዚ ኒክ እኮ ከም ዘለዎ ንኣምላኽ ከመስግን ካብ ከኣለ፣ ንስኻ ዋይ ከተመስግን ኣይትኽእልን? ንምንታይ ኣነ ከመስግን ኣይክእልን? ንምንታይ ንስኺ ከተመስግን ኣይትኽእልን? We have no any reason። ብጣዕሚ ንኣምላኽ ንኸይነመስግኖሲ ብጣዕሚ ከምቲ ግብፃውያን ዝበልዎ ደኣ ኮይንና እምበር፣ ካብ ባርነት ግብፂ ወፂኦምሲ ዱባ ደኣ ስኢንና፣ በቃ ሽጉርቲ ባ ስኢንና ኢሎም ኣብ ምድረ በዳ ዘጉረምርምሉ ዘለዉ ዝነበሩ፣ ከምኡ ደኣ ከነጉረምርም ኣድልዩና እምበር፣ እግዚኣብሔር ንህይወተይ ዘይገበሮ፣ ንቤተይ ዘይገበሮ፣ ንደቀይ ዘይገበሮ ነገር የልቦን። ስለዚ I have no any reason እግዚኣብሔር ምስና ኣምላኽ ንኸየመስግኖ ዝኾነ ወላ ሓንቲ ዓይነት ምኽንያት የብለይ። ስለዚ እግዚኣብሔር ይባረኽ፣ ንኣምላኽ ከነመስግኖ ይግብኣና እዩ። ጎይታ ይባረኽ፣ ኢየሱስ ጎይታ እዩ። ንኣምላኽ እንታይ ክንገብሮ ይግብኣና? ስለዚ ጸሎትና ክነግረኩም ልዕሊ ፍርቂ ንእግዚኣብሔር ምምስጋን ክኸውን ኣለዎ። ንእግዚኣብሔር ምኽባር፣ ንእግዚኣብሔር ምውዳስ፣ ንእግዚኣብሔር ልዕል ምባል ክኸውን ክኽእል ኣለዎ። ኣምላኽ ይመስገን። ስለዚ ንእግዚኣብሔር ከነመስግኖ ኣለና። ስለዚ ስለቶም ኣብ ህይወትና ብጣዕሚ ስለቶም ኣብ ህይወትና ብመንፈሳዊ ነገር ይኹን ብስጋዊ ነገር ሰናይ ነገር ኣብ ህይወትና ዝገበሩ ነገር ኣገልገልቲ ይኹን ምእመናን የሕዋት ከነመስግን ኣሎና። ኣሕዋተይ እግዚኣብሔር ጎይታ ይባርኮም ክንብል ኣሎና። ሃዋርያ ጳውሎስ ንሰብ ፊልጵ ክዝክሮም ከሎ ኩሉ ግዜ ስሊኦም ንኣምላኽ የመስግን ነይሩ። ንሕና እውን ቴንክ ዩ ክንብል ኣሎና። ኣምላኽ ይመስገን ስለቶም ሰናይ ኣብ ህይወትና ዝገበሩ። መንፈሳዊ ነገር ክኸውን ይኽእል እዩ፣ ምድራዊ ነገር ክኸውን ይኽእል እዩ። ነገር ግን ኣብ ህይወትና ገለ ነገር ኣበርክቶ ዝገበሩ ቅዱሳን ኩላቶም ተንበርኪኽና ንእግዚኣብሔር ጎይታ እዚኦም ስለዞም ኣሕዋት እዚኦም ይባርኸካ ኣለኹ፣ ስለዞም ኣገልገልቲ እዚኦም ይባርኸካ ኣለኹ፣ ስለቲ ኣብ ህይወተይ ዝገበርዎ ጽቡቕ ነገር የመስግነካ ኣለኹ ኢልኩም ንእግዚኣብሔር ምምስጋን ክንክእል ኣሎና። ምኽንያቱ ብምስጋና እግዚኣብሔር ይመስገን ዘመስግን ህይወት ኣዝዩ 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 ዕዉት ህይወት እዩ። ኣምላኽ ይመስገን። ካልእ ብጣዕሚ ጳውሎስ ዘመስግነሉ ነገር እንታይ እዩ ተራኢልኩምኒ? ብጣዕሚ ትሕት ኢልና ክንሪኣ ኢና። ቁጽሪ 5፣ ስለ ሕብረትኩም ንምስፋሕ ወንጌል ካብታ ቀዳመይቲ መዓልቲ ክሳዕ ሕጂ እናበለ እቲ ብጣዕሚ ምስኡ ድማ እግዚኣብሔር ምስ ሃዋርያ ጳውሎስ ኣብ ወንጌል፣ ኣብ ምዝርጋሕ ወንጌል ድማ ፓርትነር ናቱ ከም ዝነበሩ፣ ኣብ ምስፋሕ ወንጌል ድማ እቲ ሕብረትኩም፣ እታ ሕብረትኩም ትብል ኮኖንያ እንድያ ትብላ፣ በቃ ምስኡ ፓርትነርስ ነይሮም። ምስኡ ፓርትነርስ ኮይኖም የገልግሉ ነይሮም። ብህያቦም ንጳውሎስ የገልግልዎ ነይሮም። ካብታ ቀዳመይቲ መዓልቲ ጀሚርኩም ሕብረትኩም ንምዝርጋሕ ወንጌል። ስለዚ እዞም ሰብ ፊልጲ ፓርትነርስ ናይ ጳውሎስ እዮም ኣብ ምዝርጋሕ ወንጌል ዝነበሩ። ስለዚ በቃ ካብታ ቀዳመይቲ መዓልቲ ጀሚርኩም ክሳዕ ሕጂ ምሳይ ፓርትነርስ ስለ ዘለኹም፣ ምሳይ ሓቢርኩም ስለ ትዓዩ፣ ምሳይ ሓቢርኩም ስለ ንምዝርጋሕ ወንጌል ስለ ጠጠው ስለ ትብሉ፣ ስለዚ እውን ንኣምላኽ የመስግኖ ኣለኹ ይብለና። እዚ እውን ክንመሃረሉ ይግብኣና እዩ። ሎሚ ከም ቤተ ክርስቲያን ኮነ ከም ውልቀ ሰብ ናይ ወንጌል እግዚኣብሔር ምስ ፓርትነርስ ክንከውን ኣሎና። ኣብ ምዝርጋሕ ወንጌል ብግልና ኮነ ወይ ድማ እግዚኣብሔር ምስ ከም ጳውሎስ ምስቶም ንወንጌል ጠጠው ዝብሉ፣ ንወንጌል ዝጎዩ ምስኦም ፓርትነርስ ክንከውን ኣሎና። እግዚኣብሔር ከም ቤተ ክርስቲያን፣ ናይ ቤተ ክርስቲያን እቲ ዝዓበየ ጽዋዓ፣ ናይ ቤተ ክርስቲያን እቲ ዝዓበየ ዓላማ ምዝርጋሕ ወንጌል ስለ ዝኾነ፣ ከም ጳውሎስ ዝኣመሰሉ ንወንጌል ዝጎዩ፣ ንወንጌል ዘገልግሉ ቤተ ክርስቲያን ኣብ ጎኖም ክትከውን ኣለዋ። እግዚኣብሔር ምስ ሰብ ፊልጲ ቤተ ክርስቲያን እዮም፣ ማሕበር ኣምላኽ እዮም ነይሮም። ነገር ግን ካብታ ቀዳመይቲ መዓልቲ ጀሚርኩም ንስኻትኩም ብወንጌል መዓይተይ ኢኹም ዝነበርኩም ኢልዎም። ስለዚ ሎሚ ከም ቤተ ክርስቲያን ኮነ ከም ውልቂ ኮነ ናይ ወንጌል ፓርትነርስ ክንከውን የድልየና እዩ። ኣምላኽ ይመስገን። ስለዚ ብጣዕሚ ኣብ ኢትዮጵያ ከም ዝብል ፕሮግራም ኣሎ። ሓደ ዓብዪ ቸርች እዩ። እንታይ ይብል ምስሉ፣ ናይ ወንጌል ማሕበርተኛ ኩን እዩ ዝብል። እግዚኣብሔር ይመስገን። ስለዚ ገለ ነገር ወርሒ ወርሒ ገለ ነገር ኣብ ወርሒ ትህብ። እዚ ድማ እንታይ እዩ? ነቶም ዝለኣኹ ወንጌላውያን ካብ ጫፍ ምድሪ ናብ ጫፍ ምድሪ ዝኸዱ ወንጌላውያን ይኸውን። ስለዚ 10 ቅርሺ ዲኻ ትህብ፣ 20 ቅርሺ ዲኻ ንወርሒ ትህብ፣ ግናኸ ናይ ወንጌል ማሕበርተኛ ትኸውን፣ ናይ ወንጌል ፓርትነር ትኸውን። ስለዚ ገሊኦም ብኣካል ይኸዱ፣ ንስኻ ኸዓ ብገንዘብካ ተገልግል ማለት እዩ። ስለዚ ኣምላኽ ይመስገን፣ እግዚኣብሔር ብኹሉ መንገዲ ኣብዚ ምድሪ እዚ እግዚኣብሔር ምስን ኣምጺኡና ዘሎ ናይ ወንጌል ፓርትነርስ ክንከውን ኣምላኽ ይደልየና እዩ። ንወንጌል ጠጠው ክንብል፣ ህይወትና ንወንጌል፣ ገንዘብና ንወንጌል፣ ናብራና ንወንጌል። እግዚኣብሔር ይመስገን። ሃለሉያ። እታ ናተይ ዝፈትዋ ማይ ፌቨሪት ቨርስ ክነግረኩም ኣብዛ ምዕራፍ እዚኣ። ሃለሉያ። ፊልጲ ቀዳማይ ምዕራፍ ከምዚ ኢሉ፣ ካብ ቁጽሪ 28 ከንብቦ እየ። ካብቶም ተጻረርቲ ብሓደ ነገር እኳ ከይሰንበድኩም፣ እዚ ንኣኻትኩም ንጥፍኣት፣ ንኣኻትኩም ግና፣ ንኣታቶም ንጥፍኣት፣ ንኣኻትኩም ግና ንምድሓን ምልክት እዩ። እዚ ኸኣ ካብ ኣምላኽ እዩ። መጽየ ክርእየኩም እንተኾይነ ወይስ ከየለኹ፣ ስለ እምነት ወንጌል ብሓንቲ ነፍሲ ምሳይ እናተጋደልኩም፣ ብሓደ መንፈስ ቀጥ ኢልኩም ከም እትቖሙ ምእንቲ ክሰምዕ፣ ሓንትስ ንብረትኩም ንወንጌል ክርስቶስ ዝበቅዕ ጥራይ ይኹን። እዚኣ ድበልኩም፣ ሓንትስ ንብረትኩም ንወንጌል ክርስቶስ ዝበቅዕ ጥራይ ይኹን። ሓንትስ ንብረትኩም ንወንጌል ክርስቶስ ጥራሕ ዝበቅዕ ይኹን። ስለዚ ማኪናና ንወንጌል፣ ገዛና ንወንጌል፣ ንብረትና ንወንጌል፣ ብጣዕሚ ዘሎና ነገር ንወንጌል። ንሕና ኣብዚ ምድሪ እዚ ቀዳማይ ዓላማና ንወንጌል እዩ። ኣምላኽ ይመስገን። ሃሌሉያ። ንብረትኩም፣ ሓንትስ ንብረትኩም ንወንጌል ክርስቶስ ዝበቅዕ ይኹን ይብል። ስለዚ ኣምላኽ ይመስገን። ጳውሎስ እምበኣር ካልኣይ ዘመስግኖ ነገር እንታይ ተራእልኩምኒ? ሰብ ፊልጲ ናይ ወንጌል፣ ብወንጌል ናቱ ወይ ከዓ ናይ ወንጌል ፓርትነራት ወይ ድማ እግዚኣብሔር ሰብ መዓይቲ ስለ ዝኾንዎ፣ ስለዚ ድማ ንኣምላኽ የመስግን እዩ። ከምዚ ኸዓ ኢልዎም፣ ካብታ መጀመርታ ቀዳመይቲ መዓልቲ ክሳዕ ሕጂ እንዲ ኢልዎም፣ ኣብታ ቁጽሪ 6 ግን ጽቡቕ ገይሩ ኸዓ ይድግፎም መሊሱ። እቲ ኣባኻትኩም ሰናይ ግብሪ ዝጀመረ ክሳዕ እታ መዓልቲ የሱስ ክርስቶስ ከም ዝፍጽሞ ተረዲኤ ኣለኹ። ሕጂ እንታይ ይብሎም ኣሎ? ካብታ ቀዳመይቲ መዓልቲ ክሳዕ ሕጂ ብወንጌል ማሕበርተኛታት ኮንኩም ጠጠው ከም ዝበልኩም፣ እግዚኣብሔር ይመስገን ደስ ዘብል ኣገልግሎት ተገልግሉ ከም ዘለኹም ብጣዕሚ ብጣዕሚ እየ ዝግረም፣ ብጣዕሚ የመስግን ኣለኹ ይብል። እንደገና ድማ ቁፅሪ 6 ግን እቲ ኣባኻትኩም ሰናይ ግብሪ ዝጀመረ ካብታ ቀዳመይቲ መዓልቲ ኣባኻትኩም ሰናይ ግብሪ ዝጀመረ ክሳዕ እታ መዓልቲ የሱስ ክርስቶስ ከም ዝፍጽሞ ድማ ተረዲኤ ኣለኹ። ኣምላኽ ኣጀሚሩ ዘፈጽም ኣምላኽ እዩ። ሃሌሉያ። ንሰብ ፊልጲ ጀሚርኩም ኣለኹም፣ ከም ትዛዝምዎ ድማ ይፈልጥ እየ፣ ከም ትዛዝምዎ ድማ ይኣምን እየ። እግዚኣብሔር ይመስገን። ስለዚ ጎይታ ይመስገን። እቲ ኣባኻትኩም ሰናይ ግብሪ ዝጀመረ፣ ኣባና ሰናይ ግብሪ ዝጀመረ መን እዩ? ኣምላኽ። እቲ ኣብ ሰብ ፊልጲ ሰናይ ግብሪ ዝጀመረ መን እዩ? ኣምላኽ። ክሳዕ እዛ እዋን እዚኣ ረዲእዎም ዘሎ መን እዩ? ኣምላኽ። እቲ ክሳዕ እዛ እዋን እዚኣ ረዲእኩም ዘሎ ኣምላኽ ድማ ክሳዕ እታ መዓልቲ የሱስ ክርስቶስ ድማ ከም ዝፍጽሞ እዚ ተረዲኤ ኣለኹ። ስለዚ እግዚኣብሔር ይመስገን ኣብ ህይወትና ዝጀመሮ ዕዮ ዝውድእ ኣምላኽ ባዕሉ ስለ ዝኾነ ኣብ ኣምላኽ ክንውከል ኣሎና። ጎይታ ይመስገን። ኣብ ኣምላኽ ክንውከል ኣሎና። የሱስ ከምኡ ኢሉ፣ ወንጌል ዮሃንስ 17 ቁጽሪ 4፣ እቲ ክገብሮ ዝግብኣኒ ግብሪ ፈጺመ ኣብዚ ምድሪ ኣኽበርኩኻ። የሱስ ጀሚሩ፣ የሱስ ድማ ወዲኡ። ኣምላኽ ይመስገን። እቲ ክገብሮ ዝግብኣኒ ግብሪ ፈጺመ ኣብዚ ምድሪ እዚ ኣኽበርኩኻ። ናብ ኣቦ ዝኸደሉ እዋን ምስ መጸ፣ ኩሉ እቲ ዕዮ ዝጀመሮ ዕዮ መጨረሻ ድማ ዛዚምዎ። ኣብ መጨረሻ ኣብ መስቀል ከሎ ተፈጸመ ኢሉ። ኣምላኽ ይመስገን። የሱስ ዝጀመሮ ናይ መስቀል ስራሕ ኣብ መጨረሻ ድማ ኣብ መስቀል ጽቡቕ ገይሩ ዛዚምዎ ድማ ተፈጸመ ኢሉ። ኣምላኽ ይመስገን። ስለዚ ጎይታ ዝጀመሮ ዕዮ ዝውድእ ጎይታ እዩ። ኣብ ህይወትና ድማ ዝጀመሮ ምድሓን ዝፍጽሞ ንሱ እዩ። ኣብ ህይወትና ድማ ዝጀመሮ ጽቡቕ ናይ ወንጌል ስራሕ ዝፍጽሞ ንሱ እዩ። እግዚኣብሔር ይመስገን። ኣይ ብሓይልናን ኣይ ብክእለትናን፣ እግዚኣብሔር ይመስገን፣ በቲ ሓይሊ ዝህበና ድማ ንኹሉ ነገር እንዳኸኣልና እቲ ዘጀመረና ከም ዘወድኣና ክንኣምን ይግብኣና እዩ። ስለዚ ናብቲ ጸሎት ቅድሚ ምእታወይ ጳውሎስ ከምዚ ኢሉ ኣሎ፣ ኣነ ግና ብመን ከም ዝኣመንኩ እፈልጥ እየ እዩ። ብመን ከም ዝኣመንኩ እፈልጥ እየ፣ እቲ ገንዘብ ሕድሪ ድማ ክሳዕ መወዳእታ ከም ዝፍጽሞ ተረዲኤ ኣለኹ። ብመን ከም ዝኣመንኩ እፈልጥ እየ ማለት፣ በቃ እቲ ተወኪለዮ ዘለኹ እፈልጥ እየ፣ እቲ ተደጊፈዮ ዘለኹ እፈልጥ እየ። ነቲ ገንዘብ ሕድሪ ድማ ክሳዕ መወዳእታ ከም ዘብጽሖ ተረዲኤ ኣለኹ። ኣምላኽ ይመስገን። ንሕና ገንዘብ ሕድሪ ኢና ተቐቢልና ዘሎና፣ ኣገልግሎት ሕድሪ ኢና ተቐቢልና ዘሎና። ነዚ ተቐቢልናዮ ዘለና ኣገልግሎት ሕድሪ ድማ ናብ መወዳእታ ዘብጽሖ ድማ ኣምላኽ እዩ። ስለዚ ይውድኦ ዶ ይኸውን? ጀሚረስ ኣብ መፈጸምታ የብጽሖ ዶ ይኸውን ኢልካ ኣይትጠራጠር። ኣምላኽ ይመስገን። ዝሓለፈ 30 ዓመት ዝረድኣና ኣምላኽ ሕጂ እውን ንሱ ክረድኣና እሙን እዩ። እቲ ክሳዕ እዛ እዋን እዚኣ ጠጠው ኢልና ከነገልግሎ ጸጋ ዝሃበና ኣምላኽ ጽባሕ እውን ጠጠው ኢልና እግዚኣብሔር ይመስገን ክሳዕ ሽበትና፣ እግዚኣብሔር ይመስገን፣ ክሳዕ ካብ ህፃንነትካ ክሳዕ ሽበትካ ዝሽከመካ ኣነ እግዚኣብሔር እየ ዝብል ቃል ኣምላኽ። ስለዚ እምንቶና ኣብ ኣምላኽ እምበር ኣብ ገዛእ ርእስና ኣይኮነን፣ ኣብ ሓይልና ኣይኮነን፣ ኣብ ክእለትና ኣይኮነን። ኣብ ጸጋ ኣምላኽ ተወኪልና፣ ኣብ ጸጋ ኣምላኽ ተደጊፍና ግና ንኸይድ። እምበኣር ናብተን ኣርእስቲ ጸሎት ክንከይድ ኢና ሕጂ። እተን ቀንዲ ኣርእስቲ ጸሎት ኣበየን ዘለዋ? ካብ 9 ክሳዕ 11 እንድየን። ደጊመ ከንብበን እየ እሞ ቶሎ ቶሎ ኢለ ኣርባዕተ ዝኾና ነጥቢ ክንካፈል ኢና ማለት እዩ። እንታይ ንጸሊ? ከምዚ ይብል፣ ንኽብሪ ኣምላኽን ምስጋንኡን፣ ንኽብሪ ኣምላኽን ምስጋንኡን እቲ ብየሱስ ክርስቶስ ዝርከብ ፍረ ጽድቂ መሊእኹም፣ ክሳዕ እታ መዓልቲ ክርስቶስ መዐንቀፊ ዘይብሎም ንጹሃትን ምእንቲ ክትኮኑ፣ እቲ ዝሓይሽ ክትምርምሩ፣ እቲ ፍቕርኹም እውን ብፍልጠትን ብምስትውዓልን ዘበለን ኩሉ ኣዝዩ እናበዝሐ ክኸይድ እልምን ኣለኹ። ስለዚ እዚ ነገር እዚ እጽልየልኩም ኣለኹ ኢልዎም፣ ይልምን ኣለኹ። መጀመርታ ብጣዕሚ ቀባድ፣ ብጣዕሚ ደስ ዝብል ንኽብሪ ኣምላኽን ምስጋንኡን እግዚኣብሔር ይመስገን። እቲ ብታሕቲ ዘሎ ነገር ኣብ ህይወትኩም ተተፈጺሙ ይብሎም። እቲ ኣብ ታሕቲ ተዘርዚሩ ዘሎ ነገራት እንተ ደኣ ተፈጺሙ ንኽብሪ ኣምላኽን ምስጋንኡን ክትኮኑ ኢኹም። ኣምላኽ ይመስገን። እግዚኣብሔር እንተ ደኣ ብፍቕሪ ተመላሊሶም፣ እንተ ደኣ መንቅብ ዘይብሉ፣ መዐንቀፊ ዘይብሎም እንተ ደኣ ኮይኖም፣ እንተ ደኣ ብንጽህና ተመላሊሶም፣ ካልእ ነገር ክገብርዎ ዘለዉ ነገር ጸልዩሎም ኣሎ፣ ክንምለሶ ኢና። ነገር ግን እታ መጀመርታ ግን ዝጽልየሎም ኣብዚ ትግርኛና ቅድሚት ኣምጺዋ ዘሎ ንኽብሪ ኣምላኽን ምስጋንኡን ክትኮኑ፣ ንኽብሪ ኣምላኽን ምስጋንኡን ክትኮኑ። ኣምላኽ ይመስገን። ብጣዕሚ እዚ ክንሓስብ ኣሎና። ኣመንቲ እንተ ደኣ ከም ዝግባእ ተመላሊስና ንኽብሪ ኣምላኽን ምስጋንኡን ኢና ንኸውን። ኣብ መንጎ ኣመንቲ ይኹን ኣብ መንጎ ዘይኣመንቲ፣ እግዚኣብሔር ምስ ነቶም ኣመንቲ ይኹን ነቶም ዘይኣመንቲ ከምቲ እግዚኣብሔር ዝደልየና ኮይንና ኣብ ንነብረሉ እዋን ንኽብሪ ኣምላኽን ምስጋንኡን ኢና ንኸውን። ኣምላኽ ይመስገን። ሃሌሉያ። ኣምላኽ ብህይወትና ይመስገን። ኣምላኽ ብህይወትና ይኸብር። ሰባት ንህይወትና ሪኦም ንኣምላኽ የመስግንዎ። ንኣምላኽ እግዚኣብሔር ምስግን። ሰባት ንህይወትና ሪኦም ንኣምላኽ ክብሪ ይህብዎ። ምኽንያቱ ንኽብሪ ኣምላኽን ምስጋንኡን ዝኸውን ህይወት ኣሎና ማለት እዩ። ስለዚ ጳውሎስ ዝጽልየሎም ዘሎ ንኽብሪ ኣምላኽን ምስጋንኡን መታን ክትኮኑ እናበለስ ይቕጽል። ንኽብሪ ኣምላኽን ምስጋንኡ እቲ መጨረሻ ከም ዝግባእ እንተተመላለስና፣ ብፍቕሪ እንተተመላለስና፣ ብንጽህና እንተተመላለስና፣ ከምዚ እንተኾንና እቲ ናይ መጨረሻ ሪዛልት እንታይ ተራእየና? ንኽብሪ ኣምላኽን ምስጋንኡን ንኸውን ማለት እዩ። እግዚኣብሔር ምስን ክንደይ ደስ የብል። ኣምላኽሲ ብህይወትና ክኸብር፣ ኣምላኽሲ ብህይወትና ክምስገን። ክልተ ጥቕሲ ካብ ቃል ኣምላክ ክህበኩም እየ። እዚአን ከነንብበን ኢና። ማቴዎስ 5 ቁጽሪ 16። ነቲ ሰናይ ግብርኹም ሪኦም ንኣምላኽ ምእንቲ ከመስግንዎ ብርሃንኩም ኣብ ማእከል ኣህዛብ ይብራህ ይብል። ኣምላኽ ይመስገን። ነቲ ሰናይ ግብርኹም ሪኦም፣ በቲ ሰናይ ግብርኹም ሪኦም ንኣምላኽ ምእንቲ ከመስግንዎ። ማቴዎስ 5:16። ከምኡ ኸዓ ነቲ ጽቡቕ ግብርኹም ሪኦም ኣብ ሰማይ ንዘሎ ኣቦኹም ምእንቲ ከመስግንዎ ብርሃንኩም ኣብ ቅድሚ ሰብ ይብራህ። ከምኡ ኸዓ ነቲ ጽቡቕ ግብርኹም ሪኦም ኣብ ሰማይ ንዘሎ ኣቦኹም ምእንቲ ከመስግንዎ ብርሃንኩም ኣብ ቅድሚ ሰብ ይብራህ። ሓደ ነገር ክነግረኩም፣ ኣብዚ ናይ ሰብ ጽቡቕ ተግባር ኣይኮነን ዝዛረብ ዘሎ። ኣብ ታሕቲ እንታይ ኢሉ ኣሎ? ብርሃንኩም ኣብ ቅድሚ ሰብ ይብራህ። ንሕና ቀደም ጸልማት ኔርና፣ ሕጂ ግን ናይ ጎይታ ብርሃን ኣባና ኣሎ። እቲ ብርሃን ዝኾነ ጎይታ ኣባና ኣሎ። ብጣዕሚ፣ ምኽንያቱ እዚኣ ተጠንቂቕካላ፣ ነቲ ጽቡቕ ግብርኹም ሪኦም። ሓደ ሓደ ግዜ ንሕና ናትና ጽቡቕ ግብሪ፣ ግብርና ሓደ ሓደ ሙሉእ ኣይኮነን። ነገር ግን ሓደ ነገር ግን ንዛረብ ኣሎና። ኣብዚ ንመሃሮ ዘለና እቲ ብርሃን ዝኾነ ጎይታ፣ ቀደም ጸልማት ኔርና፣ እቲ ብርሃን ዝኾነ ጎይታ ኣብ ህይወትና ኣሎ። ብብርሃን ክንመላለስ ከሎና፣ ብብርሃን ክንኣቱ ክንወጽእ ከሎና፣ እግዚኣብሔር ይመስገን፣ ሃሌሉያ። ሰባት እግዚኣብሔር ይመስገን ብብርሃን ክንኣቱ፣ ምኽንያቱ እቲ ብብርሃን ዝኸይድ ጸልማት ምስ ብርሃን ሕብረት የብሉን። እቲ ብብርሃን ዝመላለስ ብጸልማት ኣይመላለስን እዩ። ስለዚ ንሕና ብርሃን ዝኾነ ጎይታ ምሳና ኣሎ። ጽድቂ ዝኾነ ጎይታ ምሳና ኣሎ። ቅድስና ዝኾነ ጎይታ ኣባና ኣሎ። ስለዚ ብናይ እግዚኣብሔር ብርሃን ክንመላለስ ከለና፣ ኣምላኽ ይመስገን፣ ብርሃንኩም ኣብ ቅድሚ ሰብ ይብራህ። ብርሃንኩም ኣብ ቅድሚ ሰብ ይብራህ ማለት ኣምላኽ ይመስገን፣ እቲ ዝተቐበልኩሞ ናይ ክርስቶስ ብርሃን፣ እቲ በቃ ረኺብኩሞ ዘለኹም ናይ ክርስቶስ ብርሃን ይብራህ። ስለዚ ናይ ገዛእ ርእስና ተግባር፣ ናይ ገዛእ ርእስና ግብሪ፣ ናይ ገዛእ ርእስና ጽቡቕ ስራሕ ኣይኮናን ነውሪ ዘለና። የሱስ እቲ ብርሃን ዝኾነ ጎይታ ኣባና ኣሎ። እቲ ብርሃን ዝኾነ ጎይታ ኣባኺ ኣሎ። እቲ ብርሃን ዝኾነ ጎይታ ኣባኻ ኣሎ። ንሱ ሻይን ክገብር፣ ንሱ ኣብ ህይወትና ከንጸባርቕ እንተ ደኣ ፈቒድናሉ፣ ከምቲ ንሱ ዝደልየና ኮይንና ምስ እንመላለስ፣ ብርሃንና እግዚኣብሔር ይመስገን ይበርህ እሞ፣ ኣብ ከረን ዘላ ከተማ ክትክወል ኣይትኽእልን እያ። ወይ ድማ እግዚኣብሔር መብራህትስ መታን ኩሉ ሰብ ከሪኦ፣ በቃ ኣብ ከፈር ዘእትዎ የለን፣ ኣብ ናሕሲ እዮም ዘቕምጥዎ ንኹሉ ሰብ መታን ከብርህ። ስለዚ ናይ ሓድሽ ኪዳን ኣመንቲ፣ ሃሌሉያ፣ ሰባት ነካይዳና ሪኦም ንኣምላኽ መታን ከመስግንዎ፣ ንኽብሪ ኣምላኽን ምስጋንኡን መታን ክንከውን ብብርሃን ክንመላለስ ኣሎና። ኣምላኽ ይመስገን፣ ቀደም ጸልማት ኔርኩም፣ ብጎይታ ግና ሕጂ ብርሃን ኢኹም። ንጎይታ ዘሐጉሶ እናመርመርኩም ከም ደቂ ብርሃን ኮንኩም ተመላለሱ። ሃሌሉያ። ብርሃን ዝተቐበለ ብብርሃን እዩ ዝመላለስ። ብርሃን ናይ ጎይታ ኣብ ህይወቱ ዘሎ። ሃሌሉያ። ጸልማት ኔርኩም፣ ብጎይታ ግና ሕጂ ብርሃን ኢኹም። ንጎይታ ዘሐጉሶ እናመርመርኩም ብብርሃን ተመላለሱ። ሃሌሉያ። እቲ ብርሃን ዝኾነ ጎይታ ኣባኻ ኣሎ። እቲ ብርሃን ዝኾነ ጎይታ ኣባይ ኣሎ። እቲ ጽድቂ ዝኾነ ጎይታ ኣባይ ኣሎ። ስለዚ ብብርሃን እግዚኣብሔር ምስ ዝመላለስ ሰባት ነቲ ሰናይ ዝኾነ ጽቡቕ ኣካይዳ ይሪኦም ኣምላኽ መስገን ንኣምላኽ የመስግንዎ። ስለዚ ኣብዚ እዋን እዚ እንታይ ኮይነ ኣለኹ ማለት እዩ? ንኽብሪ ኣምላኽን ምስጋንኡን ኮይነ ኣለኹ ማለት እዩ። ስለዚ ጳውሎስ እንታይ ይጽልየሎም ዘሎ እምበኣር? ንኽብሪ ኣምላኽን ምስጋንኡን ክትኮኑ ጽልየልኩም ኣለኹ። ተመሳሳሊ ባዕልኹም ኣንብብዋ፣ ቀዳማይ ጴጥሮስ 2:12። ነቲ ሰናይ፣ እቶም ከም ገበርቲ እከይ ገይሮም ዝሓምዩኹም ዘለዉ፣ እቶም ከም ገበርቲ እከይ ገይሮም ዝሓምዩኹም ዘለዉ፣ ነቲ ሰናይ ኣካይዳኹም፣ ነቲ ጽቡቕ ኣካይዳኹም ሪኦም፣ በታ መዓልቲ ሓተታ ንኣምላኽ ምእንቲ ከመስግንዎ፣ ኣካይዳኹም ኣብ ማእከል ኣህዛብ ኣጸብቑ። ኣካይዳኹም ኣብ ማእከል ኣህዛብ ኣጸብቑ። ላይፍ ስታይልኩም ማለት እዩ። ኣምላኽ ምስ እቲ ብርሃን ዝኾነ ጎይታ ኣብ ህይወትኩም እንተ ደኣ ኣሎ ኮይኑ፣ እቲ ብርሃን ዝኾነ ጎይታ ኣብ ህይወትኩም እንተ ደኣ ኣሎ ኮይኑ፣ ላይፍ ስታይልኩም ንጎይታ ንምስጋና ክብሩ፣ ንኽብሩን ዝኸውን ነገር ይኹን እዩ ዝብል። ስለዚ እግዚኣብሔር ይመስገን፣ ሰናይ ኣካይዳና ማለት እቲ ብጎይታ ዘሎና ኣካይዳ፣ እቲ ምስ ጎይታ ዘሎና ዕለታዊ ህይወትን ናብራን፣ ሃሌሉያ። ቀደም ዝነበርናዮ ናብራ ካልእ እዩ፣ ሕጂ ግን ኣብ ብጎይታ ኣሎና። እዚ ላይፍ እዚ እግዚኣብሔር ይመስገን ብጣዕሚ፣ ብጣዕሚ ኣዝዩ ኣገዳሲ እዩ። ከም ኣመንቲ ብብርሃን ክንመላለስ እግዚኣብሔር ይደልና። ስለዚ እታ ዋና እየ ደልያ ዘለኹ። እታ ዋና እንታይ እያ? ንኽብሪ ኣምላኽን ምስጋንኡን መታን ክትኮኑ። ኣምላኽ መስገን፣ ንኽብሪ ኣምላኽን ምስጋንኡን መታን ክትኮኑ። ሃሌሉያ። ሎሚ እዚ ንጸሊ ኣምላኽ መስገን፣ ቅዱሳን ብምሉኣትና ንኽብሪ ኣምላኽን ምስጋንኡን ክንከውን፣ ኣብ ማእከል ቅዱሳን ክንመላለስ ከለና ክብሪ ንጎይታ ይኹን። ንኽብሪ ኣምላኽን ምስጋንኡን ዝኾኑ ቅዱሳን ክንከውን ኣምላኽ መስገን። ነዚ ነገር እዚ መታን ክኸውን ድማ ክኾንዎ ዘለዎም ነገር ተዛሪብዎም ኣሎ። ቀዳማይ፣ እቲ ብኢየሱስ ክርስቶስ ዝርከብ ፍረ ጽድቂ መሊእኹም። ቀዳማይ ዝጽልየሎም፣ ብኢየሱስ ክርስቶስ ዝርከብ ፍረ ጽድቂ መሊእኹም። ኣምላኽ መስገን፣ ሃሌሉያ። ብናይ ገዛእ ርእስና ባዕልና ነፍርዮ ኣይኮነን ዝዛረብ ዘሎ። ብክርስቶስ፣ ኣስምሩላ፣ ብኢየሱስ ክርስቶስ ዝርከብ ፍረ ጽድቂ። ብኢየሱስ ክርስቶስ ዝርከብ ፍረ ጽድቂ። ናትና ብጣዕሚ ንሕና ጽድቅና ጽዩቕ ጨርቂ ምዃኑ ተደጋጊምና ኣብ ዝተፈላለየ ትምህርቲ ርኢናዮ ኣሎና። ሰብ ናይ ገዛእ ርእሱ ጽድቂ የብሉን። ጽድቁ ድማ ኣብ ቅድሚ ኣምላኽ ተቐባልነት የብሉን። ነገር ግና ብክርስቶስ ኢየሱስ ዝርከብ ግና ጽድቂ ኣምላኽ ግና ኣሎ። ስለዚ ብክርስቶስ ዝርከብ ፍረ ጽድቂ፣ ፍረ ጽድቂ። ኣምላኽ መስገን። ንጎይታ፣ ጎይታ ብኻ ምስ ረኸብካዮ ጽድቂ ትቕበል። ናይ ጽድቂ ፍረ ድማ፣ ናይ ጽድቂ ላይፍ ድማ ኣብ ህይወትካ ይመጽእ። ስለዚ ነዚኣ መታን ቁሩብ ምትንታን መታን ክጠቕመና ናብ ወንጌል ዮሃንስ 15 ተወሰድኩኹም ጽቡቕ እዩ። እንታይ ኢሉ? ኣነ እቲ ናይ ሓቂ ጉንዲ ወይኒ እየ፣ ተኻሊኡ ድማ ኣቦ እዩ። እቲ ኣብቲ ጉንዲ ወይኒ ዝጸንዕ ዘበለ ጨንፈር ንሱ ብዙሕ ፍረ ይፈሪ፣ ኣቦይ ድማ ይኸብር፣ በዚ ድማ ደቂ መዛሙርተይ ትኾኑ ይብል። እቲ ኣብቲ ጉንዲ ወይኒ ዘይጸንዕ ጨንፈር ግና ይቑረጽ፣ ንሓዊ ድማ ይኸውን ይብል። ስለዚ እቲ ክፈሪ ዘለዎ ወይኒ፣ እቲ ክፈሪ ዘለዎ ጨንፈር ኣበይ ክህልው ኣሎ? ምስቲ ጉንዲ ወይኒ ክጣበቕ ኣለዎ። ኣብቲ ጉንዲ ወይኒ ካብ ምህላው ዝተላዕለ፣ ምስቲ እውን ጉንዲ ወይኒ ዘለዎ ሕብረት ዝተላዕለ፣ እግዚኣብሔር ምስ ብዙሕ ነገር ከም ዝፈሪ ኣብቲ ምዕራፍ ይነግር። 11 ግዜ ኣብቲ ጉንዲ ወይኒ ክንጸንዕ ከም ዘሎና፣ ምስቲ ጉንዲ ወይኒ ክንጣበቕ ከም ዘሎና፣ እቲ እንፈርዮ ፍረ ዘበለ ኩሉ ካብቲ ምስቲ ጉንዲ ወይኒ ዘሎና ሕብረት ዝተላዕለ፣ ካብቲ ምስቲ ጉንዲ ወይኒ ዘሎና ምጥባቕ ዝተላዕለ ፍሬና ከም ዝበዝሕ እዩ ዝዛረብ። ኣብኡ ኣነጺሩ ድማ ተዛሪቡ ኣሎ። ብዘይ ብኣይ ሓንቲ እኳ ክትገብሩ ኣይትኽእሉን ኢኹም። ሰብ እምበኣር ምስቲ ጉንዲ ወይኒ ተዘይተጣቢቑ፣ ምስቲ ጉንዲ ወይኒ ጽኑዕ ዝኾነ ሕብረት ተዘይሃልይዎ፣ ካብ ገዛእ ርእሱ ክፈርዮ ዝኽእል ፍረ መጺጽ እዩ። ጽልኢ፣ ሻራ፣ ስጋውነት እዩ። ነገር ግን እንተ ደኣ ነፍሲ ወከፍ ኣማኒ ምስቲ ጉንዲ ወይኒ እንተ ደኣ ተጣቢቑ ግና፣ ካብቲ ኣብ ጉንዲ ወይኒ ካብ ምጽንዑ ዝተላዕለ፣ ምስ የሱስ ክርስቶስ ካብ ዘለዎ ሕብረት ዝተላዕለ ግና፣ ደስ ዘብል ናይ ጽድቂ ፍረ፣ ደስ ዘብል ናይ ቅድስና ፍረ፣ ደስ ዘብል ናይ መንፈስ ቅዱስ ፍረ ኣብ ህይወቱ ከም ዝረአ ክንፈልጥ ኣሎና። ስለዚ ፍረ ክንፈሪ ኣሎና ዶ? የስ። እንታይ ዓይነት ፍረ? ፍረ ጽድቂ፣ ፍረ መንፈስ ቅዱስ፣ ፍረ ቅድስና ክንፈሪ ኣሎና። ግን መጽሓፍ ቅዱስና ብክርስቶስ የሱስ ዝርከብ ፍረ ጽድቂ፣ ብክርስቶስ የሱስ ዝርከብ ፍረ ጽድቂ። የሱስ ኣብ ህይወትና ካብ ምህላው ዝተላዕለ፣ ንሕና ድማ ኣብ የሱስ ክርስቶስ ካብ ምህላውና ዝተላዕለ ዝመጽእ ዝርከብ ፍረ ጽድቂ። ስለዚ ሰብ ኣብ ህይወቱ እንተ ደኣ ምስ የሱስ ክርስቶስ ኢንቲሜሲ ዝኾነ፣ ብጣዕሚ ዝቐረበ ዝምድና እንተ ደኣ ዘይብልና፣ ምስ ጎይታ ዝተጣበቐ ህይወት እንተ ደኣ ዘይብልና ኮይኑ፣ ካብ ገዛእ ርእስና ጽቡቕ ነገር ክንፈሪ ኣዝዩ ዘይከኣል ነገር እዩ። ስለዚ መንፈሳዊ ሚስጥር ክርድኣና ኣለዎ። ስለዚ እግዚኣብሔር ይመስገን፣ በቃ ክንፈሪ ኣሎና ዶ? እወ ክንፈሪ ኣሎና። ፍረ ንስሓ ኣብ ህይወትና ክረአ ኣለዎ። በቃ ፍረ ጽድቂ ኣብ ህይወትና ክረአ ኣለዎ። ፍረ ቅድስና ኣብ ህይወትና ክረአ ኣለዎ። ፍረ መንፈስ ኣብ ህይወትና ክረአ ኣለዎ። እዚ ኩሉ ዝኸውን ግና ኣብ ክርስቶስ የሱስ ምስ እንጸንዕ ምዃኑ። ስለዚ እዚ ክርድኣና ኣሎ። ብክርስቶስ የሱስ ዝርከብ ፍረ ጽድቂ መሊእኹም ክትመልኡ እጽልየልኩም ኣለኹ። ስለዚ ተቐዳመይቲ ብክርስቶስ የሱስ ዝርከብ ፍረ ጽድቂ። እታ ካልኣይቲ ክሳዕ እታ መዓልቲ ክርስቶስ እንታይ ኢሉ? መዐንቀፊ ዘይብሎም ንጹሃት ምእንቲ ክትኮኑ እጽልየልኩም ኣለኹ። በዘይ መዐንቀፊ፣ ኣምላኽ ይመስገን፣ ሃሌሉያ። መዐንቀፊ ክሳዕ እታ መዓልቲ የሱስ ጎይታ ክሳዕ ዝመጽእ፣ ጎይታ ክሳዕ ዝመጽእ። እዚኣቶም ሕጂ የለውን፣ ኦረዲ ናብ ጎይታ ከይዶም እዮም። እዚ ደብዳቤ እዚ ቀደም እዩ ተጻሒፉ። ነገር ግን ጎይታ ክሳዕ ዝመጽእ፣ ጎይታ ክሳዕ እታ መዓልቲ ጎይታ ኢልዎም፣ መዐንቀፊ ዘይብሎም ንጹሃት ክትኮኑ እጽልየልኩም ኣለኹ። እዚ ጸሎት እዚ የድልየና እዩ። መዐንቀፊ ዘይብሎም ቅዱሳን ክንከውን፣ በቃ መዐንቀፊ ዘይብሎም ንጹሃት። ኣምላኽ ይመስገን፣ ንማንም ንኣመንቲ ኾነ ንዘይኣመንቲ መዐንቀፊ ዘይብሎም። ኣምላኽ ይመስገን፣ ሃሌሉያ። ደስ ዘብል ህይወት፣ ህይወቱ ክንደይ ደስ የብል። ሃሌሉያ። ንማንም ዘይዕንቅፍ፣ ብዘረብኡ ንማንም ዘይዕንቅፍ፣ በካይድኡ ንማንም ዘይዕንቅፍ፣ መዐንቀፊ ዘይብሎም እንታይ ክኾኑ? ንጹሃት ክትኮኑ ክሳዕ እታ መዓልቲ የሱስ። እግዚኣብሔር ይመስገን፣ ጎይታ ጸጋ ሂቡና ኣሎ። መጀመርታ ንጹሃት ትብል ዘላ ሰብ ባዕሉ ከንጽህ ከም ዘይክእል ገዛእ ርእሱ ኩላትና ንፈልጦ ኢና። ሳላ ደም የሱስ ክርስቶስ ነጺህና ኣሎና። ሳላ ደም የሱስ ክርስቶስ ተቐዲስና ኣሎና። ምኽንያቱ ደም የሱስ ፈሲሱልና እዩ። ሓጢኣትና እንተተናዘዝና ንሓጢኣትና ይቕረ ክብለልና፣ ካብ ኩሉ ዓመፃና ከንጽሃና ዝብል ደም የሱስ ክርስቶስ ሓጺቡና እዩ፣ ነጺህና ኢና። ነገር ግን እግዚኣብሔር ምስ መዐንቀፊ ዘይብሎም ንጹሃት ኮንኩም ክትመላለሱ እጽልየልኩም ኣለኹ። ስለዚ እቶም ምድሓን ዝተረዳእና ብደም የሱስ ክርስቶስ ድሒንና ኣብ መጓሰ ኣምላኽ ተጸንቢርና ዘሎና ኣመንቲ መዐንቀፊ ዘይብሎም ብንጽህና ዝመላለሱ ቅዱሳን ክንከውን ፍቓድ ኣምላኽ እዩ። ኣምላኽ ይመስገን። ሃሌሉያ። መዐንቀፊ ዘይብሎም። ዘለናዮ ዘመን ብጣዕሚ ከቢድ ዘመን ኢና ዘሎና። ብጣዕሚ ኣሽንኳይ ኣመንቲ ዘይኣመንቲ እኳ ብቐሊሉ ዝዕንቀፈሉ ህይወት ኣሎና። ስለዚ ሎሚ እግዚኣብሔር ይመስገን ብህይወትና ኾነ ብሓዳርና ኾነ በገልግሎትና ኾነ እግዚኣብሔር ይመስገን ንማንም ዘይዕንቅፍ እግዚኣብሔር ይመስገን ብኹሉ መንገዲ ኣምላኽ ይባረኽ። ሃሌሉያ። ኣምላኽ ይደግፈና፣ ኣምላኽ ይደግፈኒ፣ ኣምላኽ ይደግፍኩም። ጎይታ ይባረኽ። ሃሌሉያ። መዐንቀፊ ዘይብሎም ንጹሃት ክትኮኑ ይጽልየልኩም ኣለኹ። ሎሚ እግዚኣብሔር ይመስገን መዐንቀፊ ዘበለ ካብ ህይወትና ይተኣለ። መዐንቀፊ ዘበለ እግዚኣብሔር ይመስገን በቃ ኣምላኽ ዘይከብረሉ፣ ምናልባት ብቓልና ዝተዓንቀፉ፣ በካይዳና ዝተዓንቀፉ፣ በገልግሎትና ዝተዓንቀፉ፣ ብህይወትና ዝተዓንቀፉ ተሃልዮም ሎሚ እግዚኣብሔር ይመስገን ንኣመንቲ ኾነ ንዘይኣመንቲ ዘይዕንቅፍ ህይወት፣ ብንጽህና ዝመላለስ ህይወት ክህልወኩም ክሳዕ እታ መዓልቲ የሱስ ክርስቶስ እጽልየልኩም ኣለኹ ኢልዎም። ስለዚ ጥዑም ጸሎት እዩ እዚ። ከምኡ ኢልኩም ጸልዩ ንህይወትኩም። ጎይታ ኣብ ዝኣተኽዎ ዘበለ ኣገልግሎት፣ ኣብ ዝኣተኽዎ ዘበለ እግዚኣብሔር ይመስገን በቃ መጓሰ ኣምላኽ መዐንቀፊ ዘይብሉ ብንጽህና ዝመላለስ እግዚኣብሔር ይመስገን ብጣዕሚ ካብቲ ካባኻ ካብቲ ብኣኻ ዝረኸብክዎ ጸጋ እግዚኣብሔር ይመስገን ንልቢ ቅዱሳን ዘዕርፍ ንማንም እግዚኣብሔር ይመስገን ሃሌሉያ ኣነ ዝዛረብ ዘለኹ በቲ ሕማቕ ዝኾነ ኣካይዳና፣ በቲ ሕማቕ ዝኾነ ዘረባና ሰባት ክዕንቀፉ የብሎምን እየ ዝብል ዘለኹ እምበር፣ ገለ ገለ ሰባት ብየሱስ እውን ተዓንቂፎም እዮም። የሱስ ስጋይን ደመይን ዘይትበልዑ ምስ በሎም፣ እቲ ትምህርቱ ክርድኦም ስለ ዘይከኣለ፣ በቲ ናይ የሱስ ክርስቶስ ትምህርቲ ተዓንቂፎም እዮም። እቶም ናይ ሓቂ ተረድኦም ግን ኣይተዓንቀፉን። ስለዚ ሓደ ሓደ ግዜ ሓቂ ስለ ዝመሃርካ ዝዕንቀፉ ሰባት እንተተረኸቡ ዘገርም ኣይኮነን። ኣነ ዝዛረብ ዘለኹ ግን ብህይወትካን ብዘረባኻን በካይዳኻን ግና ንማንም መዐንቀፊ ዘይብሎም ክትኮኑ ብንጽህና ክትመላለሱ ብዚ ነገር እዚ ጽልየልኩም ኣለኹ። ስለዚ ስለ መጓሰ ኣምላኽ ንጸሊ። ቅዱሳን ብምልኦም መዐንቀፊ ዘይብሎም ብንጽህና ዝመላለሱ። እግዚኣብሔር ምስ ዓለም ሪኣትናሲ ኣምላኽ መስገን እዚኣቶም ፍሉያት እዮም። እግዚኣብሔር ምስ ኣካይዶም ፍሉይ እዩ። በቃ ናብሮም ፍሉይ እዩ። ሓዳሮም ፍሉይ እዩ። ደቆም ፍሉያት እዮም። ኣምላኽ መስገን ሃሌሉያ። ዘንጸባርቕ ህይወት ክህልወና ብሓፈሻ እዚ ጸሎት እዚ ክንጽሊ ኣምላኽ ይደልየና እዩ። ብጣዕሚ ኣብኣ እንታይ ኢሉ ኣሎ? መዐንቀፍቲ ዘይብሎም ንጹሃት ክትኮኑ እቲ ዝሓይሽ ክትምርምሩ። ኣብዚ ትግርኛና ዝሓይሽ ክትምርምሩ ኢልዎ ኣሎ። ኣብ ካልእ ኣብቲ ናይ እንግሊዝኛ ግን በቃ ዲሰርን ክትገብሩ ዝሓይሽ ነገር በቃ ምሻሎ በቃ መዐንቀፊ ዘይብሉ ንጹሃት ምስ በለ እቲ ፒዩር ዝኾነ ነገር ዲሰርን ክትገብሩ ከተለልዩ ዝሓይሽ ክትምርምሩ ኣምላኽ መስገን ዝሓይሽ ክትምርምሩ። ካብዚ ዘለናዮ ህይወት ዝሓይሽ ህይወት ኣሎ። ካብዚ ዘለናዮ ህይወት ዝበልጽ ህይወት ኣሎ። ስለዚ ዝሓይሽ ነገር ክትምርምሩ፣ ዝሓይሽ ነገር ዲሰርን ክትገብሩ ከተለልዩ ኣምላኽ ይደልየና ኣሎ። ኣምላኽ መስገን ሃሌሉያ። እዚ ዘለናዮ ዘመን ብጅምላ እንኸደሉ ዘመን ኣይኮነን። ናይ እግዚኣብሔር ነገር ዲሰርን እናገበርካ ትኸደሉ ዘመን እዩ። ዋላ ህይወት ኣመንቲ ከይተረፈ፣ ህይወት ኣገልገልቲ ከይተረፈ፣ ብዙሕ ነገር ዝተሓዋወሰሉ ዘመን ስለ ዘሎና፣ ሎሚ እግዚኣብሔር ምስ እቲ ዝሓይሽ ነገር እናመርመርና፣ እቲ ዝሓይሽ ነገር ዲሰርን እናገበርና፣ እናኣለለና፣ እናፈለና፣ እግዚኣብሔር ንኣምላኽ ዘኽብሮን ዘየኽብሮን፣ ንኣምላኽ ዘሐጉሶን ዘየሐጉሶን፣ ንኣምላኽ ዘስምሮን ዘየስምሮን እናኣለለና፣ ዝሓይሽ ነገር እናመርመርና፣ ናብ ዝሓሸ ነገር ክንሳገር ኣምላኽ ይደልየና እዩ። ጎይታ ይመስገን። ካብ ናይ ዝሓለፈ ዓመት ናይ ሎሚ ዓመት ዝሓሸ ነገር ክንምርምር፣ ካብ ዝሓለፈ 10 ዓመት እዚ ዘለናዮ እዋን ዝሓይሽ ነገር እናመርመርና፣ ናብ ዝሓይሽ መንፈሳዊ ህይወት፣ ናብ ዝሓይሽ ናይ እግዚኣብሔር ህይወት እናኸድና ክንከይድ ጎይታ ይደልየና። ስለዚ ዝሓይሽ ነገር ክትምርምሩ ኣምላኽ መስገን። ዝሓይሽ ነገር ክትምርምሩ ኣብ መወዳእታ ዝሓይሽ ነገር ክትምርምሩ ምስ በለ፣ እቲ ፍቕርኹም ብፍልጠትን ብምስትውዓልን ዘበለ ኩሉ ኣዝዩ እናበዝሐ ክኸይድ። እቲ ፍቕርኹም ድማ ፍቕሪ ኣለኩም ኢሎም። እቲ ፍቕርኹም ድማ ብፍልጠትን ብምስትውዓልን ኣዝዩ እናበዝሐ ክኸይድ በቃ ጽሕፈልኩም ኣለኹ። ኣብቲ እንግሊዝኛ መጀመርታ እዩ ነዚ ኣምጺዋ ዘሎ። ዝጽልየሎም መጀመርታ እንታይ ኢሉ ይጽልየሎም? ፍቕርኹም ድማ ይብሎም ኣምላኽ መስገን። ፍቕርኹም ድማ ብፍልጠትን ብምስትውዓልን ክኸውን እሞ ኸዓ እናበዝሐ ክኸውን፣ እናበዝሐ፣ ኣዝዩ እናበዝሐ ክኸይድ እጽልየልኩም ኣለኹ። ስለዚ ፍቕርና መጀመርታ ንኣምላኽ ዘሎና ፍቕሪ ብፍልጠትን ብምርዳእን ክኸውን ይግባእ። ጎይታ ዝገበረልና ነገር እናተዘከርና፣ ከመይ ዝበለ ኣጋፔ ሰማያዊ ፍቕሪ ጎይታ ከም ዘፍቀረና ብምርዳእ ብምስትውዓል ናብ ብዛዕባ ፍቕሪ ጎይታ ክርዳኣና ይግባእ። ደሓር ድማ ኣብዚ ዘዛሪቦ ዘሎ ግና እግዚኣብሔር ይመስገን ፍቕርና ምስ ኩሎም ቅዱሳን፣ ፍቕርና ምስ ኩሎም የሕዋት እግዚኣብሔር ይመስገን ብጣዕሚ ብፍልጠትን ብምስትውዓልን እናበዝሐ እናበዝሐ ክኸይድ ኣምላኽ ይመስገን። እግዚኣብሔር ንሰብ ኤፌሶን እውን ኢልዎም እዩ፣ ኣብ ፍቕሩ ሱር ሰዲድኩም ተሰሪትኩም ምስ ኩሎም ቅዱሳን ምንውሑን ምግፍሑን ምዕማቑን እንታይ ምዃኑ ክትፈልጡ ኢልዎም ኣሎ። ስለዚ ኣብዚ ኸዓ ሎሚ ገለገለ ሰባት ተፈቲኻዮም ይፈትዉኻ፣ ከም ገለ ተተተናኺፍካ ኸዓ ገጾም የጸልሙኻ። ከምኡ ዝበሃል ክርስትና የለን። ከምኡ ዝበሃል ክርስትና የለን። ምስ ኩሎም ቅዱሳን ጎይታ ዘፍቀረና ሰማያዊ ፍቕሪ ኣብ ውሽጥና ኣላ። ካብ ጎይታ ተቐቢልናያ ኢና። ንሓደም ከምቲ ንሓደም ከምቲ ሓደ ሰብ እንተ ደኣ ብፍቕሪ ጎይታ ኮይኑ ዝመላለስ፣ ብፍቕሪ ጎይታ ኮይኑ ዝኣቱ ዝወፅእ ክነግረኩም ኣነ ኣነጺረ ኣምላኽ ይመስገን። ሃሌሉያ። እንተ ደኣ ናይ ሓቂ ንጎይታ ዘፍቅር ሰብ ኮይኑ፣ ምስ ኩሎም ቅዱሳን ኣምላኽ መስገን ኣድልዎ ብዘይብሉ ኣምላኻዊ ፍቕሪ እዩ ዝመላለስ። ስለዚ ኣምላኽ መስገን እንታይ ዝብል ኣሎ? ፍቕርኹም ብፍልጠትን ብምስትውዓልን ኣዝዩ እናበዝሐ ክኸይድ እጽልየልኩም ኣለኹ። ኣምላኽ መስገን። ስለዚ ናይ መወዳእታ ኣርእስቲ ጸሎትና መጀመርታ እዚ ፍቕሪ ኢልናዮ ዘለና ፍቕሪ፣ ፍቕሪ ጎይታ እዩ። ኣጋፔ ዝኾነ ሰማያዊ ፍቕሪ እዩ። ሰብኣዊ ናቹራል ፍቕሪ ኮና ንዛረብ ዘለና። ናይ ኣዝማድ ፍቕሪ ኮና ንዛረብ ዘለና። ናይ ዓሌት ፍቕሪ ኮና ንዛረብ ዘለና። ንመሃሮ ዘለና ፍቕሪ፣ ፍቕሪ ኣምላኽ፣ ሰማያዊ ፍቕሪ፣ መለኮታዊ ፍቕሪ፣ ኣጋፔ ዝኾነ ክርስቶሳዊ ፍቕሪ ኣብ ህይወትና ኣሎ። ምስ ኩሎም ቅዱሳን፣ ሃሌሉያ፣ ምስ ኩሎም ቅዱሳን ፍቕርና ብፍልጠትን ብምርዳእን፣ ብፍልጠትን ብምስትውዓልን ኣዝዩ እናበዝሐ፣ ኣምላኽ መስገን፣ ብፍቕሪ ኣምላኽ ዝተገዝኡ ቅዱሳን ክንከውን ኣምላኽ የደልየና እዩ። እዚ ፍቕርና እዚ እናበዝሐ ምስ ዝኸይድ፣ ዓለም ድማ በዚ ፍቕሪ እዚ ደቂ መዛሙርቲ ጎይታ ምዃንና ክትፈልጠና እያ። ስለዚ ሎሚ ኣነ ናተይ እየ ዝፈልጥ። ምስ ኩሎም ቅዱሳን ዘለኒ ፍቕሪ ከመይ ኣሎ? ምስ ኩሎም ቅዱሳን ዘሎኒ ፍቕሪ እቲ ትኽክለኛ ቦታ ሒዙ ዶ የለን? ኣነን ኣምላኽ ንፈልጦ ማለት እዩ። ኣነ ኣብ ቅድሚ ኣምላኽ እየ ዝሕተት፣ ኣብ ቅድሚ ኣምላኽ ድማ እየ ዝመላለስ። ስለዚ ነፍሲ ወከፍ ሰብ፣ ኣምላኽ መስገን፣ ሃሌሉያ፣ በዚ ፍቕሪ እዚ ይኣቱን ይወፅን እንተ ደኣ ኣሎ፣ ኣምላኽ መስገን፣ ኣብ ላዕሊ ጳውሎስ እንታይ ኢሉ ኣሎ መስለኩም? በቃ ጎይታ ይምስክረለይ እዩ፣ ኣይሕሱን እየ ይብል። ኣምላኽ መስገን። ስለዚ እቲ ናይ ሓቂ ፍቕሪ ኣምላኽ ኣብ ውሽጡ ዘለዎ ምስክር ኣምላኽ ኣብ ውሽጡ ኣለዎ። ኣምላኽ መስገን፣ ሃሌሉያ። ስለዚ እንታይ ክብለኩም ኢለ፣ ጎይታ ይመስገን። እምበኣር ሃዋርያ ጳውሎስ ዝጽልየሎም ዘሎ ጸሎት እንታይ ተራእየልና? ብፍቕሮም ብፍልጠትን ብምስትውዓልን ኣዝዩ እናበዝሐ ክኸይድ ይጽልየሎም። ስለዚ እዞም ትጽሕፉ ዘለኹም ሲ ናይ ሎማዓንቲ ኣርእስቲ ጸሎትና እንታይ እዩ ተራእየልኩም? ንመጀመርታ ንኣምላክ ከነመስግኖ ኣለና። ኣብ ቦታ ጸሎት ምስ ኣተና ስለ ህይወትና፣ ስለ ኩሎም ቅዱሳን፣ ስለ ቤተሰብና፣ ስለ ደቅና ንእግዚኣብሔር እቲ ዝግብኦ ምስጋና ክንቦ ኣሎና። ክንጽሊ ከሎና ድማ፣ ጎይታ ይመስገን፣ ክንጽሊ ከሎና ድማ እንታይ ኢልና ክንጽሊ ኣሎና? ቀዳማይ ኣምላኽ ኣብ ህይወትና ንኽብሪ ኣምላኽን ምስጋንኡን ክኸውን ክንጽሊ ኣለና። እንደገና ድማ ኣብ ህይወትና ክንጽልዮ ዘለና ድማ መዐንቀፊ ዘይብሎም ንጹሃት ሰባት ክንከውን ድማ ክንጽሊ ኣሎና። እንደገና ድማ ዝሓይሽ ነገር ኣብ ህይወትና ክመጽእ ክንጽሊ ኣሎና። ዝሓይሽ፣ እግዚኣብሔር ዝሓይሽ ነገር ስለ ዘለዎ ዝሓይሽ ነገር ኣብ ህይወትና ክመጽእ ድማ ክንጽሊ ኣሎና። ኣብ መወዳእታ ድማ እቲ ኣብ ህይወትና ዘሎ ፍቕሪ ኣምላኽ ንኹሎም ቅዱሳን ብፍልጠትን ብምስትውዓልን ክኸውን፣ ኢሞሽናሊ ዘይኮነሲ ካብ ኢሞሽናሊ ዝሓለፈ ብፍልጠትን ብምስትውዓልን ክኸውን ኣምላኽ ክድግፈና ክንጽሊ ኣሎና። እዚ ነገር እዚ ክኸውን እልምን ኣለኹ ኢሉ ኣሎ ጳውሎስ። እሞ ሎማዓንቲ ጸሎት ሃዋርያ ጳውሎስ ንሰብ ፊልጲ ንነፍሲ ወከፍና የድልየና እዩ እሞ ኣምላኽ መስገን ሼር እናገበርኩሞ ክንጽሊ ኢና። ጎይታ ይባረኽ። እግዚኣብሔር ይመስገን። እዚ ጸሎት እዚ ኣነ ሕጂ ክጽሊ እየ። ጎይታ ይመስገን። ንስኻትኩም ድማ ኣብ ናይ ውልቃዊ ናይ ጸሎት ህይወትኩም እግዚኣብሔር ይመስገን ብዛዕባ እዚ ጸሎት እዚ ደጋጊምኩም ክትጽልዩ ድማ ብትሕትና ይሓተኩም። ጎይታ ይመስገን። ብሩኽ ሰማያዊ እግዚኣብሔር ኣምላኽና ተመስገን፣ ነመስግነካ ኣሎና። ጎይታ እግዚኣብሔር ስለቲ ኣብ ህይወትና ዝገበርካዮ ሰናይ ነገር ተመስገን። ስለቲ ኣብ ቤተይ ዝገበርካዮ ሰናይ ነገር ተመስገን። ስለቲ ኣብ በዓልቲ ቤተይ ዝገበርካዮ ሰናይ ነገር ተመስገን። ስለቲ ኣብ ደቀይ ዝገበርካዮ ሰናይ ነገር ክብሪ ንሽምካ ይኹን። ስለዚ እግዚኣብሔር ኣምላኽ ኣብ ከተማ ዊኒፔግ ንዘላ ፊላዴልፊያ ኤርትራያን ቸርች ድማ ዝገበርካዮ ኩሉ ሰናይ ነገር ድማ ነመስግነካ ኣሎና። ስለ ኩሎም ኣገልገልትኻ ክብሪ ንዓኻ ይኹን። ስለቶም እግዚኣብሔር ብለይትን ብቐትርን እግዚኣብሔር ኣምላኽ ስለ ህዝብኻ ዝነቕሑ መጓሰ ኣገልገልቲ እግዚኣብሔር ኣምላኽ ኣቦ ክብሪ ንዓኻ ይኹን። ስለ ኩሎም ቅዱሳን ብኢየሱስ ክርስቶስ ሽም ነመስግነካ ኣሎና። እግዚኣብሔር ኣምላኽ ኣቦ፣ ብኣምላኽ ንስኻ እግዚኣብሔር ኣምላኽ ኣብ ህይወትና ዝገበርካዮ ማእለያ ዘይብሉ ጽቡቕ ነገር፣ ሰናይ ነገር ኣሎ እሞ ጎይታ ንዕኡ እናሓሰብና እግዚኣብሔር ንዓኻ ክብሪ ንህበካ ኣሎና። እግዚኣብሔር ኣምላኽ ስለቲ ኣብ መንእሰያትና ዝገበርካዮ፣ ስለቲ ኣብ ዓበይቲ ዝገበርካዮ፣ እግዚኣብሔር ስለቲ ኣብ ህፃውንቲ ዝገበርካዮ ነገር ኩሉ እግዚኣብሔር ኣምላኽ ክብሪ ንዓኻ ይኹን። ሎሚ ድማ እግዚኣብሔር ኣምላኽ እዚ ንሰብ ፊልጲ ዝተጸለየ ጸሎት ንዓይን ነዛ እነገልግላ ዘለና ማሕበርን ነዛ ኦንላይን ዝከታተሉ ሰባትን እግዚኣብሔር ንጽልዮ ኣለና። ንኽብሪ ኣምላኽን ምስጋንኡን እግዚኣብሔር ኣምላኽ ክንከውን፣ ሰባት ንህይወትና ሪኦም ንዓኻ ከመስግኑ፣ ወኣምላኽ ሰባት ንህይወትና ሪኦም ንዓኻ ክብሪ ክህቡ፣ እግዚኣብሔር ኣምላኽ ኣቦ ብኹሉ መንገዲ እግዚኣብሔር ኣምላኽ መዐንቀፊ ዘይብሎም ብንጽህና ዝመላለሱ ሰባት ክንከውን፣ እግዚኣብሔር ኣምላኽ ንማንም ሰባት ብቓልና ኾነ ብተግባርና፣ ብቓልና ኾነ ብግብርና፣ ብቓልና ኾነ በካይዳና ንማንም ሰባት ዘይዕንቅፉ ብንጽህና ዝመላለሱ፣ ብንጽህና ብፍቕሪ በካይዳ ንብዙሓት ኣርኣያ ዝኾኑ ክንከውን በኢየሱስ ክርስቶስ ስም ንጽሊ ኣለና። እግዚኣብሔር ኣምላኽ መዐንቀፊ ኣብ ከተማ ዊኒፔግ፣ እግዚኣብሔር ኣምላኽ ኣብዚ ከተማ ማኒቶባ፣ ኣብ ካናዳ እግዚኣብሔር ኣምላኽ ዘላ ቤተ ክርስቲያን መዐንቀፊ ዘይብሎም ቅዱሳን ክኾኑ እግዚኣብሔር ኣምላኽ በኢየሱስ ክርስቶስ ስም ንጽሊ ኣለና። ፍቕርና ድማ እግዚኣብሔር ብፍልጠትን ብምርዳእን እግዚኣብሔር ኣምላኽ ሃልሃል ዝብል ፍቕሪ ኣምላኽ፣ ፍቕሪ ቅዱሳን ድማ ኣብ ህይወትና ክህሉ እናበዝሐ ክኸይድ፣ እናዓዘዘ ክኸይድ በኢየሱስ ክርስቶስ ስም ንጽሊ ኣለና። ዝሓሸ ነገር ናብ ህይወትና ክመጽእ፣ ዝበለጸ ነገር ናብ ህይወትና ክመጽእ፣ ዝሓሸ ነገር ኣብ ህይወትና ክግለጽ በኢየሱስ ክርስቶስ ስም ንጽሊ ኣለና። ንኽብሪ ኣምላኽን ምስጋንኡን ዝኸውን ህይወት ክህልወና በኢየሱስ ክርስቶስ ስም ንጽሊ ኣለና። እዚ ጸሎት እዚ ኣብ መንፈስና ይተሓተም። እዚ ጸሎት እዚ ኣብ ልብና ይተሓተም። እዚ ጸሎት እዚ ኣብ ሓሳባትና ዝተሓተመ ክኸውን ንጽሊ በኢየሱስ ክርስቶስ ሽም፣ ኣሜን።